ጎተና ኣለኻ ተኾንካ ክቡር ሓው ጎተና፣ ጎተና፣ ብድሕሪ ጎተና ጅጁ ይርእየካ ኣለኹ። ጅጁ፣ ጎተና እንተለኻ ምልክት ሃበኒ ክቡር ሓው። ሬድ ኦፍ ጌርናልኩም ኣለና። ኦኬ፣ ጅጁ ኣለኻ ዶ ኸ? ጅጁ። እወ፣ እወ፣ ኣለኹ። ጎ ኦን ጅጁ፣ ጎ ኦን። ኣራይ፣ የቐንየልና ክቡር ጋሻና፣ ብጣዕሚ ጽቡቕ ኣስተምህሮ እዩ። ቀጽለሉ። ብጣዕሚ ኢኻ ነመስግነካ። ኣብዚ ዝዘባረቕ ነገር ዘሎ ኮይኑ ይስምዓኒ። እሱ ኸዓ እንታይ እዩ? ንኣብነት በዚ ዘሎ ስርዓት ህግደፍ ኣቦ ወንበሩ ከዓኒ ኢሳያስ ኣፈወርቂ ኢና ንብል። ኢሳያስ ኣፈወርቂ ከዓ ውሉድ ተጋድሎ ሓርነት ኤርትራ እዩ። ድሕሪ ከምዚ ትብሎ ዘለኻ ኮይኑስ ተጋድሎ ሓርነት ኤርትራ እዩ ኣብ ስልጣን ዘሎ፣ ህዝቢ ኤርትራ ዘይባረኸሉ ስልጣን ሒዙ ክንብል ንኽእል ዲና? ሰባት ኣብ መመድረኹ በቲ ዘለውዎ መድረኽ ድዮም ዝግለጹስ ዋላ በቲ መበቆላዊ ናይ ቃልሲ ቦታኦም ዝነበረ እዩ? ስለዚ ህዝባዊ ግንባር ካብ መዓስ ስጋብ መዓስ እዩ ነይሩ ኢልካ ትኣምን? ሕጂ ኣብ ስልጣን ዘሎ ኸ ህዝባዊ ግንባር ኢልካ ዶ ትኣምን? እዚ ነጻጺልካ ክተብርሃለይ ይሓትት ብትሕትና። ማይክ። ተረዲኤካ እንተ ደኣ ኮይነ፣ ኢሳያስ ኣፈወርቂ ሲ ኣቦ ወንበር ናይቲ ዘሎ እዩ። ሰብ ብመበቆሉ ብድሕረ ባይትኡ ክምዘን ኣይግባእን። ህዝባዊ ግንባር ከዓ ዝዕወተ እዩ። ካበይ ናበይ ህዝባዊ ግንባር ነይሩ? ሕጂ ዘሎ ህግደፍ እዩ። ካበይ ናበይ እቲ ህዝባዊ ግንባር ይመስለካ ዝብል ይመስለኒ እቲ ሕቶ። ምናልባት ዝጎደለ እንተ ሃልዩ ወስኸኒ፣ እንተዘይኮይኑ ሓደ ሓደ ሃበኒ። እወ፣ ከምኡ ኮይኑስ እንታይ ክብል ደልየ መሲልካ፣ ዝያዳ እቲ ኣስፍሕ ኣቢልካ ሪጋኻ ዘሎ ይመስለኒ እሞ፣ እንተዘይደኺምካ፣ ሰባት ንጽገም ኢና ኣብዚ ሕጂ ሰዓት ሲ፣ ህዝባዊ ግንባር ከም ዛዛሚ ሰውራ ኤርትራ መጠን እቲ ናይ መጀመርያ ናይ መሰጋገሪ መድረክ ክሕዞ ወይ ከዓ መሰጋገሪ መንግስቲ ክተክል ባህርያዊ ኮይኑ ይስምዓኒ። ካብኡ ንንየ ግን ኣብ 1994 ሓደ ህግደፍ ዝበሃል ፓርቲ ነቲ ድሌትን ሃረርታን ቅዋምን ፕሮግራምን ናይ ህዝባዊ ግንባር ጨውዩ ስልጣን ሒዙ ኣሎ ኢለ ይኣምን ኣነ ማለት እዩ፣ ከም ኣነ። ሕጂ ንስኻ ኸ ኣብዚ ሲ እንታይ እዩ ኣመለኻኽታኻ? ደሓር ህዝባዊ ግንባር ኣሎ ድዩ ከም ውድብ? ስጋዕ መዓስ ከ ነይሩ? ኢሳያስ ኣፈወርቅን እቶም ብዙሓት ገዳይም ካብ ሰውራ ኤርትራ ካብ ብሱል ጥረ ዝተረፉ ኣብ ስልጣን ኣብ ህግደፍ እንድሕር ደኣ ሃልዮም ከ ንህዝባዊ ግንባር ድዮም ዝውክሉስ ንተጋድሎ ሓርነት ኤርትራ ኢልና ክንገልጾም ንኽእል? ኣነጽር ከብለልካ ኢለ። ሕራይ፣ ስማዕ እንተልየ ሓደ ሓደ እስከ ሃቡኒ። ኦኬ፣ ብመጀመርያ እቲ ብዛዕባ ኢሳያስ ኣልዒልካ ብጠቕስካለይ፣ ሰብሲ ብመበቆሉ ብድሕሪ ግንባሩ ርኢኻስ ኣይምዘን ኢልካኒ። ብፍላይ ብዛዕባ ኢሳያስ ኣፈወርቂ ዘለኒ ሚዛንን ኣመላኻኽታን ከም ውልቀ ሰብ ካልእ ግዜ ክመጾ እየ። ካልእ ግዜ ክመጾ እየ። ብደረጃ ውልቀ ኢሳያስ እንታይ ታሪኹ፣ እንታይ ተመክሩ፣ እንታይ ኣበርክቱ፣ ከመይ ከይዱ፣ እንታይ ኢሉ፣ ኩሉ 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 ብደረጃ ሰነድ ከቕርብ መደብ ስለ ዘለኒ፣ ብዛዕባ ኢሳያስ ኣፈወርቂ ዘለኒ ኣመላኽታን መንነትን ንኻልእ ግዜ ክስታይ ክገብር እየ። መበቆሉ ግን ኣይኮነን ዝምዘን ሰብ። ብተግባራዊ እንታይነቱ እዩ ሰብ ዝምዘን። ስለዚ ብዛዕባ ኢሳያስ ኣብኡ ጽናሕ። ካልእ እንታይ ኢልካ? ኢሳያስ ኣፈወርቅን ካብ ብሱል ጥረ ዝወፁ ጀጋኑን ዝመርሕዎ ኢልካ። ስለ ሓቂ ክንዛረብ፣ ብዘይካ ኢሳያስን ኢሳያስ ዝሓረዮም ነቲ ቃልሲ መፍትሒ ዘይኮኑን ኣኻኺቡ ንዕኡ ንስልጣኑ ከገልግልዎ ዝደልዩ ኣባላት እንተዘይኮይኖም፣ እቶም ካብ ሓዊ ብስለ ጥረ ኮይኖም ዝወፁ ዝበልካዮም፣ ክቡር ሓው፣ ንሕልናኻ እንተጠየቅካ ፅቡቅ እዩ። ማለት ተተወከስካ ፅቡቅ እዩ። ንሶም ኣብ ዒራ ዒራ ዝብልዎ፣ እቶም ብስለላ ብወተሃደራውን ብኩሉ ንሰውራ ኤርትራ ሰማይ ዘማዕረጉ ሰማይ ዝሰቐሉ ኣሕዋትካን ኣያታትካን ዋላ እኮ ኣብቲ ዝሓለፈ መድረኽ ኣንጻረይ እንተበልኩም፣ ስለ ፍትሒ ግን ብፍትሒ ክዳነዩን ብፍትሒ ክረኣዩን ዝግብኦም ንህዝባዊ ግንባር ህዝባዊ ግንባር ዝብሉ፣ ከም ህዝባዊ ግንባር መልክዑን እቲ ዘረጋገጾ ዓወትን ንኽረጋገጽ ቀንዲ ቁልፊ ዝኾኑ ኣብ ትሕቲ ጎዳጉድ እዮም ዝብል እዩ ዘሎ። እዚ ከዓ ንኩላትና እዩ ዝምልከት። ኣብ ተጋድሎ ሓርነት ኤርትራ ንበር፣ ኣብ ገለ ይንበር፣ ከም ኤርትራውያን ከም ንፍትሒ ንቃለስ፣ እቲ ሓቂ ክንዛረብ፣ እቲ ትኽክለኛ ሚዛን ክንብል እዩ ዝግባኣና። ስለዚ እታ ኣብ ስልጣን ዘላ ኣይትሓዘለይ፣ ኣብ ሚዛን ተፈላለና ኣለና። ኢሳያስ ኣፈወርቅን ንኢሳያስ ኣፈወርቅን ኩስኩስትን ኣገልግልን ዘቕምጡ፣ ዘቀባብሉ፣ ንህዝቢ ኤርትራ ከዓ ማዕቀብ ማዕቀብ እናበሉ ከይዛረብን ከይፅሕፍን ከይንቀሳቀስን ከይነግድን ኣሲሮም ዝሓዙ ጉጅለ ከም ዘሎ ግዜ ኣነ እቲ ዝፈልጦ ኣይተሓዘለይ። ብሚዛን ክንፈላለይ ንኽእል ኢና። ካልኣይ፣ ዋ፣ ህዝባዊ ግንባር ኣነ ሚዛን ኣቕሚጠ እየ። ህዝባዊ ግንባር ከም ውድብ ኣብ ሕቶ የብለይን። ህዝባዊ ግንባር ሃገራዊ ነፃነት ምርግጋፁ፣ እቲ ብተጋድሎ ሓርነት ኤርትራ ዝተመስረተ ኣብ ፍርቂ ካብኡ ላዕሊ ዝበፅሐ ብዓወት ምድምዳሙ ክሬዲት ዝህቦ እየ። ነዚ ክሬዲት ከዓ ማንም ሰብ ዝወስደሉ የለን ኢለ ግን ህዝባዊ ግንባር ይኹን ማንም ውድብ ኣብ ልዕሊኡ ክነግስን ናቱ ንጉስ ኮይኑ ንሱ ብዝደልዮ ክኸይድን ሰርቲፊኬት ካብ ህዝቢ ኤርትራ ዝሃቦ የለን። ውድባት ሰውራ ኤርትራ ተቃሊሰን ኩልና እቲ ክነነቃቅሕ ከለና ንህዝቢ፣ ዋላ ካድራት ህዝባዊ ግንባር፣ ዋላ ካድራት ተጋድሎ ሓርነት ኤርትራ፣ ዋ፣ ተቃሊስና ንዓኻ ንህዝቢ እንዳኣልና፣ ተቃሊስና ነቲ ዝመፅእ ዘሎ ወለዶ እንዳኣሉ ኢልና ነነቃቅሕ እኮ ኢና ጌርና፣ ክቡር ሓወይ። እዚ ከምኡ ዝኣመሰለ መብፅዓ ኣበይ ኣትዩ? ህዝቢ ዘይመርፅ፣ ህዝቢ ምርጫው ኖ፣ ኖ፣ ኣይነቕሐን እሞ ህዝቢ ድሓር ብወገን ዶ ብሃይማኖት ዶ ክፈላለ እዩ፣ ድሓር እዚ ሃገር ኣብ ሕንፍሽፍሽ ክትኣትዮ፣ ስለዚ ንሕና ክነዕብዮ ህዝቢ ኤርትራ ንትርጉምን ሽታን ናይ ዴሞክራስን ናይ ፍትሕን ናይ ምክብባርን እቲ ቀዳማይ ኣፍሪቃ ኮድድ ሎው ዓናቕቲ ዘለዎ ሕጊ በብዓዱን በብውራጅኡን ዘለዎ ዴሞክራሲያዊ ዝኾነ ህዝቢ እዩ። ናይ ዴሞክራሲ መምህር እዩ ህዝቢ ኤርትራ እንተበልና እውን ቃል ዓለም የብሉን። ነዚ እኮ እዮም ዓፊኖም ዝሕዙ ዘለዉ። ካልእ ይትረፍ ነቲ ሰነድ ናይ ህግደፍ ዝበልካዮ ዋላ ነቲ ሰነድ እውን ከም ዘሎ እንተዝትርጉሞ እኮ ፅቡቅ፣ ነቲ ቻርተር ዝብሎ እንተትርጉሞ እኮ ፅቡቅ ነይሩ። ቻርተር ሕንፀፅ ይድርበ፣ ኢሳያስ ብደክለሬሽን ብኣዋጃት ጥራሕ ይኸይድ። ቅዋም ናይ ሃገር ይሕንፀፅ፣ መይቱ እዩ፣ ኣበይ ዘሎ ይድርበ። ዋ፣ ዘዛርበና ዘሎ እኮ ኢሳያስ ወይ ካልእ ኣይኮነ። ዘዛርበና ዘሎ ግዝኣተ ሕጊሲ ይሃሉ ዶ ኣይሃሉ፣ እቲ ስልጣንሲ ናብ ትኽክለኛ እዋን ህዝቢ ኤርትራ ይመለስ ዶ ኣይመለስ፣ እዚ እኮ እዩ ዘዛርበና ዘሎ። ሕግታት እንተ ደኣ ሃልዩና፣ ናብ ህዝቢ ስልጣን እንተመሊስናዮ ግን ኢሳያስ ተወዳዲሩ ናብ ስልጣን እንተመፀ እውን ዝግድሰኒ ኣይኮነን። ንኢሳያስ ተቐቢለ ክግዛእ ቅሩብ እየ። ጥራሕ ብህዝቢ ተመሪቑ ህዝቢ ጥራሕ ይሃቦ ንኢሳያስ። ሽዑ ንኢሳያስ ኣይቃወሞን እየ ኣነ። ን30 ዓመት ዝኣክል ግን ነዚ ከም ዝኣመሰለ ተቃላሲ ህዝብን ተቃላሲት ሃገርን ከም መሓንገጋ ማሕስእ ኣዲኡ ከይጠቡ ሓንጊግካ ንህዝቢ ኤርትራ ብምሓዝ ኣስማት ህግደፍ እባ፣ ከምዚ እባ እናበልና ነፍስና ከነዘናግዕ ፅቡቅ ኮይኑ ኣይስምዓንን። ስለዚ እዚ ኣብ ስልጣን ዘሎ ጉጅለ እኽብካብ ካብቲ ስልጣን ከልግስ ኣለዎ። ስልጣን ናብ ዋንኡ ህዝቢ ክመልስ ኣለዎ። እዚ ክንብል ከለና ግን ክንመልሰልና ከዓ ኣይንፀበ። ንሕና እንተሓሚቕና እቲ ስልጣን ሒዙ ዘሎ ብድላይ ነዛ ኤርትራ ክካይዳ እዩ። ኣብ ዝኾነ ናይ ፖለቲካዊ ጠላዕ እንኣተወ ከዓ ናብ ድላይ እንተደለ ንምዕራብ እንተደለ ንሰሜን ናብ ድላዩ ክመርሓ እዩ። ንሕና እንተነፊዕና ሓድነትና ከም ኤርትራውያን እንተተሓሊና እቲ ብተጋድሎ ሓርነት ኤርትራን ብህዝባዊ ግንባር ዝተመዝገበ ኣንፀባራቂ ዓወታትና ሓሊና ንህዝቢ ኤርትራ እቲ ዝግብኦ ስልጣኑ ኣረኪብና ክወዳደሩ ዝኽእሉ እንኮላይ ኢሳያስ ኣፈወርቂ ተወዳዲሩ ናብ ስልጣን እንተመፂኡ ግን ሕማም የብልናን። እዚ እቲ ንፁር ክፍለጥ ዘለዎ። ስለዚ ህዝባዊ ግንባር ብተግባር ክሳብ መኣስ ነይሩ? ክሳብቲ ጠፍጢፉ ጠፋጢፉ ኢሳያስ ኣፈወርቂ ናይ ህዝባዊ ግንባር ኣኽቲሙ እዩ። ስሩዓትን ሓፋሽ ውድባትን የለኹም ኢሉ ነቶም ኩሎም ተቃለሱ ሓፋሽ ውድባት ኣይ ኣዴታት ዓጣያን ኣዋርቀንን ኩትሽእን ሂበን ነዚ ሰውራ እዚ ከም ዘይዕበያ ሓፋሽ ውድባት ናይ ህዝባዊ ግንባር ኣብ ኩሉ ዓለም ተሰሪዖም ብገንዘቦም ጉልበቶም ከም ዘይገብሩ ሓፋሽ ውድባት ተበቲኑ እዩ። የለን ኣይተድልዩና ንኹም ኢሉ ናቱን ወዲ ናቱን ኣራርዩ ሓደ ጉጅለ ቆንጮ ኣብ ኤርትራ ከቀምጠልና ከሎ ሕልናና ኣይቕበሎን እዩ። ንሕና ኣንጻር ህዝባዊ ግንባር ኣይኮነን። ህዝባዊ ግንባር ናትና ገንዘብና እዩ። ህዝባዊ ግንባር ናይ ህዝቢ ኤርትራ ገንዘብ እዩ። ዋና ህዝባዊ ግንባር ህዝቢ እምበር ኢሳያስ ኣፈወርቂ ኣይኮነን። ኢሳያስ ኣፈወርቂ ኣብ ልዕሊ ህዝቢ ኤርትራ ኣብ ክሳዱ ዝተሓንገረ ሓደ ገባቲ ንታሪክ ዝጨወየ እዩ። ስለዚ እዚ እየ ክብሎ እቲ ዝደሊ። ካብ ስምዒት ኣይኮንኩን ዝብል ዘለኹ፣ ካብቲ ዘሎ እየ ዝመፅእ ዘለኹ። ሕጂ እውን እንተኾነ ታሪክን ኣበርክቶን ህዝባዊ ግንባር ገንዘብ ህዝቢ ኤርትራ እዩ። እንኾርዓሉ እንሕበነሉ ታሪክ እዩ። ህዝባዊ ግንባር ዝተቃለሶ ስልጣን ንህዝቢ ኤርትራ ከረክብ እዩ። ሕጂ እውን እንተኾነ ስልጣን ንህዝቢ ኤርትራ ከረክበና ዘይኮነስ ኣነ ንስኻቶም ካልእ ተሓባቢርና ስልጣን ናብ ዋንኡ ህዝቢ ዝምለሰሉ መንገዲ ክንቃለስ እዩ ዘለና ብምባል መልሰይ ክዓፁ ይደሊ። የቐንየለይ ክቡር ሓው። ታንኪዩ ክቡር ጋሻና። ጎተና ተመሊስካ ተኾንካ፣ ጎተና ኣለኻ ተኾንካ፣ ጎተና እንተዘይ ሓወይ ምናልባት ደኺሙ እንድሕር ኮይኑ ቁሩብ እወ ኣንቲ ረሲዐዮ ሓድነትና ተቐረቢ ኢለክስ ጉያ ጉያ ገይረ ኣነ ከዓ ብለክ። ኦኬ፣ ሕራይ ተቐሪበ ኣለኹ። ጋሻና ዳርጋ እወ 2 ሰዓት ጌርና እንዲና ከምቲ ኩሉ ሻዕ ንጋሻና እውን ቁሩብ ክንቀሳቐስ፣ ንተኸታተልትና እውን ሓደ ሓደ ግዜ ቁሩብ ዕረፍቲ ክስታይ ክህልዎም ጋሻና ገለ ናይ 5 7 ደቂቕ ዕረፍቲ ክንገብር እሞ ብድሕሪኡ ንዘለዋ ሓሙሽተ ሽዱሽተ ሕቶታት ክንቅበል እንተፍቂድካልና ጋሻና። ያ ሕራይ ኦኬ ታንኪዩ ጋሻና። ኣብ ሪጋ ዘለኹም ፕሊስ ከምታ ዘለኹማ ኣብ ሪጋ ፅንሑ። ሓድነትና ጎን። Thank you. ሓደ ሓደ ግዜ ከምኡ ኣድላዪ ታሪኽካ ጅግንነትካ እቲ ቅያ ዝሰርሕዎ ኣቦታትካ ንክዝክሮ ፅቡቅ እዩ። ኣብ ሃለውለው ኢና ይንኣቱና እሞ ሓይሊ መንእሰይ ኣለካ ዶ ክቡር ሓው? ጋሻና መፂኻ ዶ? ጋሻና መፂኻ ዶ? ኦኬ፣ ታንክ ዩ። ናባኹም መድረክ ክቡራት ኣሕዋት። ታንክ ዩ፣ ታንክ ዩ ሓድነትና ናይ ብሓቂ ዋዕሮ፣ ናይ ብሓቂ፣ ናይ ብሓቂ። ሰላም ቢዋይስ፣ ቢዋይስ መርሓባ በከ ኣሜሪካኖ። ጎተና ተመሊስካ ተኾንካ ጎተና፣ መደብ ሕቶን መልስን ኣርባዕተ ሓሙሽተ ሕቶ ክንቅበል ኢና ኢልና ነርና ኣሕዋት። ከምኡ እውን ክንገብር ኢና። ጎተና እንተዘየለ ንኣቤል ተዘይተጋጌ፣ ኣቤል 134። ኦኬ፣ ኦኬ፣ ኣይመን ሰማዕ ኣለኹ ዶ? ስማዕ ኣለኹ? እስማዕ እቲ ምልክት ግበረለይ መሓድ መንእሰይ። ኣቤል ዘመን ዲኻ ኣለኻ? ኣለኹ። ኦኬ፣ ኣነ ንክቡር ሓውና እቲ ክወጊሕ ክሓቶ ደልየ ኣለኹ። በቃ ክበና ዝፀንሐ ፅቡቅ ትምህርቲ እዩ። ነቲ ናይ ዝሓለፈ ፈሊጥካ ነቲ ቅድሚት ከዓኒ ከመይ ከም ትቕፅል ተማሂርካ እንዲ ዝኽየር። ኣነ ግን ካብተን ክሓተን ደልየ ዘለኹ ሕቶታት ሲ፣ ንኣብነት ናይ ጀብሃ ክበሃል ከሎ ኣብቲ ከም ሓንቲ ዲሞክራሲያዊት ውድብ ነይራ ወይ ከዓኒ ፅቡቅ ራእይ ዝነበራ ብዙሕ ክግለፅ ፀኒሑ ወይ ከዓ ከምኡ ነይሩ ማለት ቅድሚ ሕጂ። ግን ኣነ ኣብቲ ምስ ወፁ ፋሕ ምስ በል ማለት እዩ ኣብዚ 80 ተደፊኦም ምስ ወፁ ሲ እንታይ ኮይኖም እዮም ቀልጢፎም ክበታተኑ ክኢሎም ወይ ከዓኒ ኣብ ብዙሕ እንታይ ዝበሃላት ጨንፈራት ክኸዱ ክኢሎም? ሓንቲ ዲሞክራሲያዊት ዝነበረት ወይ ከዓ ሓንቲ ንፁር ራእይን ዕላማን ዝነበረ ውድብ ሲ ውፅእ ምስ ፈለስ ከመይ ገይሩ እዩ ቀልጢፉ ኣብ ብዙሕ ጫሌዳታት ክኸይድ ክኢሉ? ሓንቲ ካልኣይቲ ከዓ ከም ምፍልላይ መጠን ማለት እዩ። ብዙሓት ሰባት ኣብዚ ናይ ዝሓለፈ ናይ ኬንያ ከም ዝረኣኹም ማለት እዩ፣ እቶም ዝበዝሑ ውድባት ዝበሃሉ ናይ እስላማዊ ውድብ ዝበሃሉ ምንቅስቃስ ዝመፁስ ካብ ጀብሃ ዝወፅኦም ይበሃል። ኣብ ኣብነት ኣብቲ ናይ ኬንያ ሽዱሽተ ውድባት ገለ ተሳቲፈን ነይረን፣ ካብ ጀብሃ ዝወፅኦም ገለ ተባሂሉ ይውረ እሞ፣ ሕጂ ስለምንታይ ከምዚ ዓይነት ውድባት ክወፁ ኢሎም? ምስቲ ሰብ ዝብሎ ጀብሃ ናይ እስላማዊት እያ ዝብሎ ነበረ ሲ ሓቂ ዶ ኮይኑ ይመስልን? ሳልሰይቲ ናይ ውልቀ ሰብ ክሓቶ ማለት እንተ ዝፈልጦ እንተኮይኑ ሓደ ናይ ጀብሃ ሓደ ተጋዳላይ ሓደ ፍሉጥ ነይሩ ሳሩክ ዝበሃል እንድሕር ዝፈልጦ እንተኮይኑ ብዛዕባኡ ክሓቶ እሞ እንድሕር ዘይፈልጦ እንተኮይኑ ግን ክሓቶ ኣይክእልን። እንተ ዝፈልጦ እንተኮይኑ ግን ንዕኡ ሕቶ ነይራትኒ ማለት እዩ። ታንክ ዩ። ተሰሚዕኹም ተስፋ ገብር። ክቡር ኣቤል ሓወይ ወይ ወደይ እውን ክትከውን ትኽእል። ዘቕረብካዮ ሕቶታት ኣዝዩ ብጣዕሚ ፅቡቅ እዩ። እቲ ሓደ እንታይ ኢኻ ትብል ፀኒሕካ፣ ተጋድሎ ሓርነት ኤርትራ ሲ ሓንቲ ዲሞክራሲያዊት ውድብ እያ ነይራ ኢልካ እያ ክትብል ፀኒሕካ። ብዛዕባ ተጋድሎ ሓርነት ኤርትራ እኳ ብዙሕ ኣይጠቐስኩን፣ ኣውራ ኣብቲ ናይ ተጎርባ እየ ኣተኪረ ነይረ። ርእሱ ዝኸኣለ ስለ ዝኾነ ግን ደሓን ነቲ ሕቶ መታን ክንምልስ፣ እወ ተጋድሎ ሓርነት ኤርትራ ብዙሕ ተመክሮታት ኢና ርኢና ኣላ። ካብቲ መጀመርያ ክንስለፈላ ዝነበርናዮ እዋን ኣብቲ መጨረሻ መደምደምታ ተጋድሎ ሓርነት ኤርትራ ኣብቲ ፖለቲካዊ ንቕሓትን ናይ ተጋደልቲ ዕምቆትን ኣብ ዝለዓለ ደረጃ እዩ በፂሑ ነይሩ። እዚ ዘሕዝን ግን ወትሩ ኩሉ ሳዕ ሕብረተሰብ ኤርትራ ከም ኣካል ናይ ስሉስ ዓለም ሕብረተሰብ መጠን ንቕሓቱን ኣፍልጡን ድሩት ብመራሕቱ ከዓ ዝፅሎ ስለ ዝኾነ ኩሉ ሳዕ እቲ መራሕቲ ዝወሰድዎ ምርጫ ብመሰረት ምምቓሎም ብመሰረት ዝፀልዉኻ ፖለቲካ ፅልዋታት ዘንብረልካ እቲ ምምቓል ክህሉ ኣባና ኣብ ተጋድሎ ሓርነት ኤርትራ ዝተረእየ ዘይኮነስ ኣብ ኩሉ ናይ ስሉስ ዓለም ሃገራት ዝረአ እዩ። ዋላ እውን ኣብቲ ዝማዕበለ ሃገራት እቲ ሚድያ ዜና ማዕከናት ስለ ኣዝዩ ነቲ ህዝቢ ስለ ዝፀልዎ እቲ ብዝያዳ ዝፀለወ ህዝቢ ከም ዝስዕቦ፣ ህዝቢ ብደረጃ ናይቲ ዝሰምዖን ከም ዝመቓቐል፣ ዋላ ኣብቲ ምዕቡል ዓለም እውን ንሪኦ ዘለና እዩ። ብሕፅር ዝበለ ንተጋድሎ ሓርነት ኤርትራ እቲ ዘውደቓ ዘይዲሞክራሲያውነታ ዘይኮነ፣ ዲሞክራሲያዊ ኣሰራርሓ ዘይነበራ ስለ ዘይኮነ፣ ብዙሕ ረቋሕታት እዩ ንተጋዳላይ ሓይሊ ኤርትራ ኣብ ከምኡ ደረጃ ውድቀት ኣብፂሕዋ። እንተዘይትንውንወኒሲ መን መፅደፈኒ ዝበሃል ምስላ ብትግርኛ ኣሎ። ተጋድሎ ሓርነት ኤርትራ ኣብ ኩሉ ናይ ዓለማውን ዲፕሎማስያውን ስርሒታት ኣብቲ ተካይደሉ፣ ብፍላይ እኳ እቲ መርሆ ናይ ሰውራና ናብ ሶሻሊዝም ዘተኩር ስለ ዝነበረ፣ ዋላ ክልቲኦም ውድባት እንተሓወስኩ ዝፅላእ ኣይኮነን። ሞስትሊ ናብቲ ምብራቃዊ ዓለም፣ ናብ ሶቪየት ሕብረት ዝምራሕ ናብኡ እዩ ክስታይ ዘብል፣ ዝደፍእን ዘዘንብልን ነይሩ። ስለ ዝኾነ ኩሉ እቲ ምንቅስቃሳት ናይ ተጋድሎ ሓርነት ኤርትራ እውን ፀጋማዊ ክንፊ ዝንባሌ ዘለዎ ናብኡ ዘተኮረ፣ ብኡ እውን ኣብ ኩሉ ኣብቲ ዲፕሎማስያ ንጥፈታት ዝሰርሕ ነይሩ። እዚ እቲ ምዕራባዊ ዓለም ኣየሐጎሶን። ብፍላይ ኣሜሪካ ዝርከቦ ናይ ምዕራባዊ ዓለም፣ እዚ ናይ ተጋድሎ ሓርነት ኤርትራ ምሕያልን ምጥርናፍን ናብቲ ብሶቪየት ዝምራሕ ሸነኽ ምዝዛውን፣ ከምኡውን ምስ ሃገራት ዓረብ ምዝማድን፣ ከይዱ ከይዱ እቲ ቀይሕ ባሕሪ ዓረባዊ ዝኾነ፣ ብሶቪየት ሕብረት ዝፅሎ ዓረባዊ ክኸውን እዩ ዝብል ስግኣት ስለ ዝነበሮ፣ ነዚ ሓይሊ እዚ ንምድኻም ናይ ዓለም ለኻዊ ሓይልታት እውን ኢድ ነይርዎም እዩ። እዚ እቲ ሓደ እዩ ማለት እዩ። ካልኣይ፣ እቲ ድኽመት ናይ መሪሕነት ናይ ተጋድሎ ሓርነት ኤርትራ እዩ። መሪሕነት ናይ ተጋድሎ ሓርነት ኤርትራ ግርጭታቱ ብግቡእ ኣልዩን ብግቡእ ኣለልዩን ነታ ታሪኻዊት ውድብ ተጋድሎ ሓርነት ኤርትራ ብሓደ ጠርኒፉ ጥርኑፍ ሰራዊትን ጥርኑፍ ህዝብን ኣክንዲ ዝገብር ኣብ ናይ ስልጣን ውድድር ስለ ዝኣተወ ዘይተጠርነፈ መሪሕነት፣ ዘይተጠርነፈ ካድር ወሊዱ፣ ዘይተጠርነፈ ካድር፣ ዘይተጠርነፈ ሰራዊት ፈጢሩ፣ ብኡ ምኽንያት ከኣ እቲ ውድቀት ኣቀላጢፉ። ስለዚ መሪሕነት ናይ ተጋድሎ ሓርነት ኤርትራ ብኣዋጅ እውን ባዕሉ ኣብቲ ዝኣተናሉ እዋን ከም መሪሕነት ከም ዝፈሸልና ኢሉ ኣወጀ እዩ። ንዕኡ ክንከላኸለሉ ንኽእል ኣይኮን፣ ባዕሉ ስለ ዝኣወጀ ማለት እዩ። መሪሕነት ተጋድሎ ሓርነት ኤርትራ ሓድነቱ ሓልዩ እንተ ዝጓዓዝ፣ ግርጭታቱ ኣልዩ እንተ ዝኸይድ፣ ዋላ እኳ እቲ ሓያል መጥቃዕትታት ይምጻዮ፣ ክጻወሮ ወይ እውን ዳግመ ስርርዕ ገይሩ ናይ ምምላስ ብዙሕ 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 ዕድላት ነይርዎ እዩ። ንዕኡ ግን ክበቕዖ ኣይከኣለን። ብኣንጻሩ ግን እቲ ናይ ምፍልላይ ኣስፋሕፊሑ። ብመሰረት መሪሕነት ዝተፈላለየ ኸኣ ኣብ ካድራት ምፍልላይ መጺኡ፣ ኣብ ናይ ካድራት ምፍልላይ መጺኡ ኸኣ እቲ ሰራዊት ከኣ ኩሉ ሳዕ ኣብታ ጸባብ ኤርትራ ኣብቲ በረኻታት እቲ እዝኒ ዝኾኖ ዓይኒ ዝኾኖ እቲ ካድር እቲ መሪሕነት ስለ ዝኾነ ነቲ ዝበሎ ክኣምንን በቲ ዝበሎ ፖለቲካዊ ዝንባሌ ክምራሕን ከኣ ባህርያዊ ነይሩ። እቲ ምምቕቓል ከኣ ልክዕ ነዚ ብዝሓዘ መልክዕ ነፍሲ ወከፍ ኣብ ሰለስተ ሸነኻት ዝሕዝብ ተኸፋፊሉ። ሎሚ ድሕሪ 30 ዓመት ኣነ ክገነይ ከም ውልቀ ክሪኦ እንከለኹ እቲ ብስለትና ክሳብ ክንደይ ክሳብ ክንደይ ኣዝዩ ኣዝዩ ትሕቲ ባይታ ከም ዝነበረስ ብሓቂ እዩ ዝገርመኒ። ይብል ከኣ ኣቤት ታሪኽሲ ተመሊስካ ከም ሰዓት ንድሕሪት ዝምለስ ነይሩ ተዝኾንስ ከመይ ጌርና ኮን ምሰራሕናዮ? እቶም ሽዑ ዝጸላእናዮምስ ኣበይ ኮን ንረኽቦም? እቶም ሽዑ ዝተኻታዕናዮምስ ኣበይ ኮን ንረኽቦም? ዝብል ነቶም ኩሎም ኣብ ውሽጢ ተጋድሎ ሓርነት ኤርትራ ዝነበሩ ካብ ኩሉ ብሄራትን ዓሌታትን ተጸንቢሮም መቓልስተይ ዝነበሩ ክዝክሮም ከለኹ ብሓቂ መዓት ይስዕረኒ። ስለዚ ብሕጽር ዝበለ ግን ኣብ ስሉስ ዓለም ኩሉ ብደረጃ እቲ መሪሕነትን ብደረጃ ካድራቱን እዩ ዝመቓቐል። እቲ ምምቕቓል እውን ልክዕ ናብዚ መልክዕ ሒዙ እዩ ከይዱ ንምባል ዝኣክል እዩ። ካልእ ብዛዕባ ናብ ኬንያ ዝመጽኻ ኣብ ኬንያ ተገይሩሲ ሽዱሽተ ዝኾና ናይ ፖለቲካ ናይ ብፍላይ ብእስልምና መብዛሕትአን ነይረን። እዚ ሲ ነቲ እስላማዊ ሓይሊ ምንቅስቃስ ገለ ስግኣት ዘሕድር መንጸበረቕታ ክኸውን ኣይክእልን ድዩ? ወይ እቲ ንዓይ ከም ኤርትራዊ እስላማይ ምዃን ክርስትያናይ ምዃን ኣይኮነን። ብድላይካ ትውደብ። ኣብታ ዓቢ ዓቢ ቢግ ፒክቸር ዓቢ ስእሊ ግን ክትራኸበሉ እትኽእል መንገዲ ክትፈጥር ኣለካ። ነዚ ትበቕዖ ዶ ኣይትበቕዖን? እሱ እዩ እቲ ቀንዲ ቁልፊ። ነዚ ንበቕዖ ንኽእል ኣይንኽእልን። ሰብ ብድላዩ ይወደብ፣ ብድላዩ ይሰራዕ። መልክዕ ሕብረተሰብ ኤርትራ የኹርዓና እምበር ንዓና ዘስግኣና ኣይኮነን። ግን በብመልክዕናስ ንዋደብ፣ ንወደብ። ኣብታ ዓብዪ ስእሊ ቅድሚያ ብምሃብ ከ ኣብኡ ተጠርኒፍናሲ ኣድማዒ ስራሕ ንሰርሕ ዶ ኣይንሰርሕ? እዚ እኮ እዩ በኺሉ። እዚ እኮ እዩ ተሳኢኑ ዘሎ። ሰብ ብድላዩ ይወደብ፣ ብድላዩ ይወደብ። ኣይትወደብ ኢልና ንሕና ሰርቲፊኬት ሓደ ተዓዳሊ ሓደ ዓዳሊ ክኸውን ኣይኽእልን እዩ። ብድላዩ ይወደብ። ግን ከ ነቲ ዓብዪ ስእሊ ዘይጥምት ኣሕዋተይ፣ ኣብ ኤርትራ ሓደ መላኺ ንኩሉ ላህና ዝጭቁንን ዝረግፅን፣ ዋላ ብህዝባዊ ግንባር ንምፃእ ዋላ ብተጋድሎ ሓደ ኤርትራ ንምፃእ፣ ሓደ ኣምባገነናዊ ዝኾነ ዕጭ ትፋእኹም ዝበለ ሓይሊ ኣሎ። ኣንፃር ናይዚ ውልቀ ሰብ ዝግብቶ ስልጣን ኣብ ኤርትራ ኣብ ዝባን ህዝቢ ኤርትራ ዝተሓንገረ፣ ንዑ ኣልጊስና ስልጣን ናብ ህዝቢ ክንመልሶ ኣወዳድባና ብዘይገድስ ነዚ ስእሊ እዚ ርኢና ኣብ ሓደ ንጥርነፍ ዶ ኣይንጥርነፍ? ፔሪድ። ኣርባዕተ ነጥቢ ኣብኣ ጥራሕ። ነዚኣ እንተረጊፅና ሕጂ እውን ክንዕወት ኢና። እንተዘይኮይኑ ግን በብመልክዕና ተፈላሊና፣ ኦ ነዚኦም መስሉ ነዚኦም መስሉ ኢልና ኢድና ብነንሕድና ክንቅስር እንተ ደኣ ኮይና፣ ፀላኢ እውን ንሱ እዩ እቲ ዝደሊ። ነዚ እውን ብንቕሓት እንተጠመትናዮ ይሓይሽ ዝብል ተረድኦ እዩ ዘለኒ። ሳልሳይ ብዛዕባ ሳሩኽ ዝበልካያ፣ ኣነ ሳሩኽ እቲ ስም ይሰምዓየ፣ ብኣካል ግን መን እዩ ከመይ እዩ ዝፈልጦ ስለ ዘይብል፣ ብዛዕባ ሳሩኽ ክስታይ መልሲ የብለይን ኢለ ብንፁር ከብርሃልካ ይደሊ። ምስለ ነቲ ሕቶኻ መሊሰዮ ክኸውን ተስፋ ገብር። የቐንየለይ ብሩኽ ሓው። ታንኪዩ ታንኪዩ ክቡር ጋሻና። ጎተና ተመሊስካ ተኾንካ፣ እንተዘየለ ጎተና ምልክት እንተዘይሂብኒ፣ ናብ ጅጁ። ጅጁ ኣለኻ ዶ? ጅጁ ጎተና ተመሊስካ ተለኻ ምልክት ሃበና። ኣራይ ጥዑም እንኳ ተራይ ሰምዓኒ እንዲያ ዘላ። ጁጁ ኣለኻ? ሰምዓካ ነይረ ግን ማይካ ኣላ። ጁጁ ሰምዓኒ ተለኻ፣ ንበይንኻ ትዛረብ ከይትህሉ። ሓደ ሕጂ ኣቤት እንተልካና ሓይሊ ምትካላ። ኦኬ፣ የቐንየለይ። ሕራይ ክቡር ጋሻና፣ ሓተካ ደልየ ኣብቲ ካልኣይ ገጽ ሓርነት ኣበርክቶን ኣባላትኩም ተራ ኣባላት በሎም ገዳይም ተቃለስቲ ተጋድሎ ሓርነት ኤርትራ ተራን ኣበርክቶን ኣብ ቃልሲ ንሓርነት ከመይ እዩ ትብሎ? ብፍላይ ከዓኒ ከም ኣቦታትን ከም ምኩራት ናይ ቃልሲ ሓርበኛታትን ኣብ መሰግጋር ሓርበኝነት ወይ ከዓ ቃልሲ ወለዶታት ነዚ ሓድሽ መንእሰይ ወይ ከዓ ነዚ ሕጂ ንሓርነት ይኣክል ዝብል ዘሎ መንእሰይ እንታይ ተራን ግደን ኣበርኪቶም ትብል? ከምቲ ዝግባእ ዶ ትብሎ ወይስ ቦኺሩ ኣሎ ትብሎ? ብምንታይ ትግምግሞ ክብለካ እየ ዝደሊ። ካብ ንድሕሪ ሕጂ ኸ እንታይ ክንፅበ ንኽእል ካብ ገዳይም ምኩራት ተቃለስቲ ኣባላት ናይ ተጋድሎ ሓርነት ኤርትራ ዝነበሩ? Thank you. ይስማዕ ዘለኹ? እስኪ ሓደ ሓደ ሃቡኒ። ኣነ ንበይኒ ድየ ዋላ ይስማዓካን ኣሎ ክቡር ጋሻ? ወዲቓቶ ኣላ ጋሻና። ወዲቓቶ ኣላ ሓይሊ መንእሰይ። ወዲቓቶ ኣላ። እዛ ስጋብ ዝምለስ ሓይሊ መንእሰይ፣ እዛ ጉዳይ ኢሳያስ ከምዛ ናይ ፊንፊና ክንገብራ ኢና። ዋንነታ መን እዩ? ተጋድሎ ሓርነት ኤርትራ ድዩ ንኢሳያስ ዋንነቱስ ወላ ህዝባዊ ግንባር ዝብል ሎሚ ኲናት ክንገብረላ ኢና። ምክንያቱ ተጋድሎ ሓርነት ኤርትራ ቻይና ወሲዳ ኣምሂራ ቅያዳ ኣባል መሪሕነት ቅያዳ ሰውራ ድያ ገለ ጌራቶ ነይራ ይበሃል ነው። ሕጂስ መን እዩ ዋንነቱ? ኢሳያስ ኣፈወርቅስ ናይ መን ፍርያት እዩ? ናይ ህዝባዊ ግንባር ድዩ ናይ ተሓኤ ትብል ከዓ ድሓር ክነምፃ ኢና ማለት እዩ። የቐንየለይ። ኦኬ፣ ጋሻና ተመሊሱ ኣሎ መስለኒ። ያው ሰሚዕዋ ኾኑ። ኦኬ፣ ፍርያት ቅያዳ ዓማ ኣለኹ። ኦኬ፣ ጎን። መፅእ ኣለኹ፣ መፅእ ኣለኹ። ኣሸጊሩና እኮ እዚ ቴክኖሎጂ። ክቡር ሓወይ ኣብቲ ብዛዕባ ገዳይም ተጋደልቲ ናይ ተጋድሎ ሓርነት ኤርትራ ኣቦታት ኣያታት ኣበርክቶ ከም ዘለዎም ገሊፅካ ብርግፅ፣ ግን ከምቲ ዝድለ ዶ ገይሮም ወይ ይገብሩ ኣለዉ ንዝብል ናይ ብሓቂ ኣገዳሲ ኪ ኢሹ እዩ። ካባይ ጀሚርካ ንኩሎም ኣባላት ናይ ተጋድሎ ሓርነት ኤርትራ፣ ሕጂ ብዛዕባ ተጋድሎ ሓርነት ኤርትራ ንዛረብ ስለ ዘለና እየ ከምኡ ዝብል ዘለኹ። ገዳይም ናይ ተጋድሎ ሓርነት ኤርትራ ኣቦታት ደኺሞም ዶ? ብዛዕባ ሃገሮም ተሳቂዮም ዶ? ኣብ ስደት ነፍሶም ኣብድዮም ዶ? ክቃለሱ ፈቲኖም ዶ? ክውድቡ ፈቲኖም ዶ ዝብል፣ እዚ ብርግፅ እወ። ነቲ ኩሉ ድኽመቶም፣ ነቲ ህዝቢ ሓልዮቶም፣ ነቲ ኩሉ ዝገበርዎ ኣነ የመስግን፣ ክምስገን ዝግብኦ እዩ። ከምቲ ዝድለ ግን ገይሮም ድዮም ዝብል ግን ኣነ ብወገነይ ካባይ ኣትሒዝና ኣይገበርናን ዝብል ብሩህ ዝኾነ መልሲ እየ ዝህቦ። ኣይገበርናን። ንሕና ድሕሪ እዚ ኩሉ ተመክሮ ንኣና ዝጥርንፈና ብደረጃ ምሕዝነት፣ ብደረጃ ኪዳን፣ ብደረጃ እንታይ፣ ብደረጃ እንታይ ኢልና እዚ ኩሉ ተቃሊስና። ብፍላይ ናይ ሓባር መደብ ዕዮ ትገብር እሞ ድሓር ካብቲ ስልጣን ናይ ኩርሲ ከዓ ፋሕ ጭንግራ። ወዲቓ ኣላ ማይክ፣ ሓንሳእ ንፀመም። ማይክ ወዲቓቶ ኣላ ጋሻና። ንኩልና እንድያ ኮምፒውተር ሎማዓንቲ ክስታይ ትገብረና ዘላ። ሓንሳእ እስከ ንፀመም። ኦኬ፣ ታንክ ዩ። እስከ ክቡራት ኣሕዋት ሓንሳእ ክንፅመም፣ ኮምፒውተር ኣውፅኣቶ ኣላ ጋሻና። ሓንሳእ ክምለሰና ጋሻ መፂኡ ኣሎ። ኦኬ፣ እሞ ሬድ ኦፍ ንግበረሉ ክቡራት። ኦኬ፣ ኣትዩ ኣሎ ያ። ኦኬ፣ ጎ ኦን ክቡር ጋሻና። እናተቋረፀትኒ ኮምፒውተር ፈይል ይገብረኒ ኣሎ። ሶሪ። ሕጂ ንሕና ከም ገዳይም ተቃለስቲ ካባያት ከምቲ ዝግባእ ጌርና ኣይገበርና እንተኾነ ከምቲ ዝግባእ ኣይገበርና። ደኺምና ዶ? እወ ደኺምና። ብጉልበትናን ብገንዘብናን ተንቀሳቒስና ዶ? እወ። ሕሉፍ ሓሊፍና ንዝዕበናዮም ደቅና ኣብ ክንሪኤሉ ብግቡእ ክንዕብየሉ ዘይንኽእል ደረጃ ዕዳ ዋጋ ከፊልና ቃል ዓለም ዘይብሉ እሱ ጥራሕ ከ ኣኻሊ ድዩ? እኹል ኣይኮነን። ስለዚ እቲ ዓንተቦ ዝብሎ ዝነበርኩ ሓድነት፣ ሓድነት ዝደርፎ ዝነበርኩ ኣብ ዝተፈላለየ ውድባትን ጉጅለታትን ዝተፈላለዩ ድሓር ከዓ ብደረጃ ምሕዝነት ድሕሪ እውን ብኪዳን ክሳብ ሕጂ እውን ብባይቶ ዝፍትኑ ዘለዉ ኣቦታት ንዓይ ወሲድካ ከምቲ ግቡእ ይኸዱ የለውን። ኣብነት ዝኾነ እቲ ወለዶ ክንገብር ኣይከኣልናን። ፒሪየድ። ንሱ እዩ እቲ ሓቂ። ውይ ትውዕል እሞ ትእከብ እሞ ኣብዚ ናብዚ ንሰማማዕ፣ ኣብዚ ናብዚ ንሰማማዕ፣ ወርቃዊ ዝኾነ መደብ ዕዮታት፣ ወርቃዊ ዝኾነ እዚ ፕሮግራማት፣ ወርቃዊ ዝኾነ ንጥፈታት ንገብር። ድሓርከ ኣብ ምንታይ ንኾን? ኣብ ኢድካ ምቅሳር፣ ከምዚ ተኾነ እዚ ከይዕብሎ፣ ከምዚ ተኾነ እዚ ከይገብሮ። እዚ ናይ ብሓቂ ንሕና ከምቲ ኣብ ኣስመራ ዘሎ መላኺ ስርዓት ኣይንእሰር ኣይንቕተል እምበር ነቲ ክኸውን ዝግብኦ ሒዝና ንህዝብና ጠርኒፍና ዘይምዕዋት ንሕና እውን ተጠየቕቲ ኢና። ተጠየቕቲ ኢና፣ ንሕና እውን ተጠየቕቲ ኢና። ኢሳያስ ጥራሕ ኣይኮነን ዝቀየር፣ ንሕና እውን ዋላ ኣይንቕተል ዋላ ኣይንእሰር፣ ከምቲ ክኾኖ ዝግባእ ኣብነት ኮይና ንዳሕራይ ወለዶ ብሓደ ተጠርኒፍና ሓደ ኢድ ኮይና ነዚ ንሓርነት ክንመርሖን ክንጥርንፎን ብኡ ቢልና ከዓ ናብቲ ሓድሽ ወለዶ ከዓ እናሰጋገርና ናብኡ ከዓ እናሃብናዮ ነቲ ስልጣን ከዓ እናኣለናዮ ዘይምምፃእና ናይ ብሓቂ ዓቢ ፌል ጌርና። ፌል፣ ፌል። We fail this new generation. ኣፍሺልና ኢና ነዚ ሓድሽ ጀነሬሽን። ሕጂ በዚ ኣግኣዝያን በዚ ሓደ እንተበለ እንታይ ገይሩ? መን ኣውሪስዎ እዚ ሓድሽ ወለዶ? ካባይ ኣትሒዝካ መን ኣውሪስዎ እዚ ሓድሽ ወለዶ? ብዛዕባ ድኻምና ኣይኮነን፣ ብዛዕባ ጉዳምና፣ ብዛዕባ ምጋሽና ኣይኮነን። ንሱ ኣይኮነን ዝዛረበና ዘሎ። ከምቲ ዝግባእ ተጠርኒፍናሲ ጥርኑፍ ሓይሊ ኮይንናሲ እንሆ ጆባእ ክንብሎ በቂዕና ዶ ኣይበቃዕናን? No way። ኣይገበርናን። ስለዚ ብሕፅር ዝበለ ከምቲ ዝግባእ ኣይገበርናን በሃላይ እየ። ምስዚ ግን ንሓድሽ ወለዶ ክላበዎ ዝደሊ ታሪኽ ኣቦታትካ ከም ዘለዎ ዓቅቦ፣ ታሪኽ ጅነት ኣቦታትካ ከም ዘሎ ዓቅቦ፣ ታሪኽ ሽፍታ ገለታት ዝብል ንዓኻ እውን በቶም ጎረቤትካ ብኢትዮጵያ ይሃሉ ብሱዳን ይሃሉ ብጅቡቲ ኣየኽብረካን እዩ። ንታሪክ ኣቦታትካ ቀንፂልካ፣ ንታሪክ ኣቦታትካ ጎዱፍ ለኺኻ ብታሪክ ናይ ካልኦት ጎረባብትኻ ኣህዛብ ክትከብር ከም ዘይትኽእል እዚ ክተስምረሉ ዘለካ ሓድሽ ወለዶ። ግን ከምቲ ዝበልናዮ ነቲ ፅቡቕ ናይቶም ቀዳሞት ሓዞ፣ ነቲ ከክፋእና ገግናይና ከዓ እለዮ። ከነረክበካ ከነሰጋግረካ ንኽእል እንተ ደኣ ኮይና ፅቡቕ፣ ኣይንኽእል እንተ ደኣ ኮይና ግን ክትሰግር ኣለካ፣ ነብስኻ ክትሰርዕ ኣለካ። እቲ ዘሕዝነኒ ግን፣ እቲ ካብ ኩሉ ዘሕዝነኒ ግን እቲ ሕማም ናይቲ ዝነበረ ገዲም ወለዶ ኣብዚ ሓድሽ ወለዶ እውን እዩ። ግሩፕ ኮይኑ ነንሕዱ ክወቃቃዕ ሕሉፍ ሓሊፉ ብደረጃ ኣውራጃ ዶ ብደረጃ ገለ ዶ ገለ ኢሉ ነንሕዱ እዚ ንፁህ ሓንጎል ዝኾነ ወለዶና ናብ ከምዚ ዝኣመሰለ ዕንክሊልን ሃዋሊልን ክኣቱ ከሎ ናይ ብሓቂ ዘሕዝነኒ እዩ። እዚ ግን ምናልባት እግዚኣብሔር ክገብር ነዚ ምስቅልቅልን ድንግርግርን ኣሕሊፉ እዚ ኣብዚ ሕጂ ምዕቡል ዝኾነ ዘሎ ወለዶ ምዕቡል ዝኾነ ኣተሓሳስባ ሒዙ እናተጠርነፈ ጥርንፍቲ ሃገር ክገብር ሕጂ እውን እንተኾነ ተስፋ ኣይቆርፅን። ሓድሽ ወለዶ ኣባኻ እምነት ኣለና። ስገር ጥሓስ። ካባና ክሕልፉኒ እዮም ከስግሩኒ ኢልካ ካብቶም ገዳይም ኣይትከድ። ንስኻ ተወደብ ነንሕድካ ከምቲ ዝበልናዮ ብደረጃ ዘሎ ከተማታት ድዩ ብደረጃ ዘሎ ዓድታት ነብስኻ ጠርንፍ እሞ ተላለ እሞ ጉዕዞታትካ ኣፅፍፍ። ኣብ ጉዕዞኻ ኣብ ግምት ከተእትዎ ዘለካ ግን ሓደራኻ ንመልክዓት ሕብረተሰብ ኤርትራ ጎሲኻ ከይትሓልፍ። እቲ መሰረት ንዓና ዝኾነ ክልተ ቅዱስ ሃይማኖታትና ተጋጭ ናይ ግጭት ከዓ መንቅብ ኮይኑ ዘይፈልጥ ምስልምና ድዩ ክርስትና ዝኣምን ስሙር ዝኾነ ህዝብና ንናፅነት ዘውግሐ ንዕኡ ተረዲእካ እቲ መልክዕ ናይ ሕብረተሰብ ኤርትራ ከም ዘለዎ ነዛ ሃገር እዚኣ ከተዕውት ክትቃለስ እየ ደጋጊመ ለዋ ዝበል። እንተኽኢልና ክንረክበካ ፅቡቅ፣ እንተዘይክኢልና ግን ስገር ጥሓስ እየ ዝብለካ። ተወደብ፣ ነፍስኻ ኣብ ሓደ ምፃእ። እዚ እየ ክብሎ ዝደሊ ንሓድሽ ወለዶ። ከምቲ ዝግባእ ኣብ መጨረሻ እቲ ነጥቢ ኣይገበርናን። ምድካምና ኣብ ቦትኡ እዩ፣ ምፅዓርና ኣብ ቦትኡ እዩ፣ ምቅላስና ኣብ ቦትኡ እዩ። ከምቲ ክኾኖ ዝግባእ ግን ኣይገበርናን። ኣርባዕተ ነጥቢ። I think so መሊሰ እያ ክኸውን ተስፋ ዝገብር። ታንክ ዩ፣ ታንክ ዩ ክቡር ጋሻና። ክንቅፅል ኢና። ጎተና ኣለኻ ዶ? ጎተና ተመሊስካ ክትከውን ተስፋ ገብር። ጎተና እንተዘየለ፣ መን እየ ዝርኢ ዘለኹ? ኣልፍ፣ መን እርኢ ኣለኹ? ኣልፍ ሓቅነት ድየ ዝርኢ ዘለኹ? ሓቅነት 1916፣ ውቅያኖስ። መንከሽከሽ። ኦኬ፣ ኦኬ። ጎ ኦን። ኢሳያስ መንከሽከሽ። ታንክ ዩ ዳንቶን። ኣለኻ ዲኻ ዘመድ ፋርኔሎ? ኣለኻ ዲኻ? ውቅያኖስ ኣለኻ ዶ? የለን። ዘመድ ክንቅፅል ኢና። ሓቅነት ኣለኻ? ሓቅነት ኣለኻ ዶ? እንታይ ዳ ኣበይ ዳ ከይዱ ሕጂ? ሬድ ኦፍ ጌርናሉስ ክሓትት ኢሉ። ሕቶ ኣለካ ድዩ? በቃ ጸኒሑ እስከ እባ ካልኣይ ኣድምጸሉ፣ ምናልባት ርሑቕ ኢሉ ከይህሉ ካብታ ኮምፒውተር። ጎተና ካብ ዓንዲ እንዲና ጎተና ንጽውዖ ዘለና። ተመሊሰ ብለካ ጸኒሑ ካብ ኮምፒውተር ርሒቑ ከይከውን። ጎተና ኣለኻ ዶ? ሓደ ሓደ ግዜ እስከ ርሑቕ ካብ ዝመጸ። ቁሩብ። ጎተና ኣለኻ ዶ ክቡር ሓው? ጎተና። ተመሊሰ ኢሉ ጽሒፉ ነይሩ ዓንተወይኖ። I think ካልኣይ ግዜ ርሒቑ ኣሎ። ካልኣይ ግዜ ተሲኡ ኣሎ ማለት እዩ ካብ ኮምፒውተር። ሓቅነት ኣለኻ ዶ? ሓኒቕካያ እንዲኻ ጸኒሕካ፣ ሬድ ኦፍ ጌርናልካስ ግን ደይብካ ኣድሚን ከለዉ። ሰምዓን ኣለኻ ሓቅነት? ሓቅነት፣ ሰምዓን ኣለኻ ዶ? ሰምዓካ ኣለኹ፣ ሰምዓካ ኣለኹ። ዋላ እስማዕ ኣለኹ ዶ? ኣነ ሓደ ሓደ በሉኒ። ኦኬ። መጀመርያ ንኩልኻትኩም ኣሕዋት ከመይ ውዒልኩም? ክቡር ጋሻና ከዓ ንዓና ኣስተምህሮ ክትህብ ኣብዚ ዝመጻኻ የቐንየልና። እዚ ሩም እዚ ከዓ ንግሆ ንግሆ ምሁራት ኣሕዋትና ኣብዚ ኣምፂኡ የላልየናን ኣስተምህሮ የውህበናን ኣሎ። ብዙሕ ነመስግን። ኣነ ክሓታ ደልየ ዘለኹ ሕቶ፣ ውድብ ህዝባዊ ግንባር ካብ ከብዲ ተጋድሎ ሓርነት ከም ዝተወልደት ታሪክ ነግረና እዩ። ኣብቲ ግዜ ኩናት ሕድሕድ እውን ህዝባዊ ግንባር ምስ ወያነ ኮይና ካብ ሜዳ ከም ዘልቀቐታ ከዓ ታሪክ ይነግረና እዩ። ኣብ ነንሕድሕድካ ትገብሮ ኣብ ተጋድሎ ሓርነት ብዛዕባ ናይ ስልጣን እውን ከምዚ ነይሩ ገለ ክትብለና ፀኒሕካ። ዝኾነ ይኹን ነገር ከዓ ሽግር ምስ ወረደካ እንድዩ ዝፍለጥ። ዝኾነ ይኹን ሽግር ኣብቲ ግዜ እቲ ተጋድሎ ሓርነት ተትኸውን ንውድብ ህዝባዊ ግንባር ኣውፂኣታ፣ እዚ ኩሉ ናይ ኣደራዕን ሽርሕን ረኺቡና ዘሎስ ምሃለወና ዶ ትብል? ሶሪ፣ ከም ኣባል ተጋድሎ ሓርነት ምዃንካ ከምቲ ክትብለካ እያ፣ ግን ገምጢልና ክንሪኦ ከለናስ እዚ ኩሉ ደራዕ እዚስ ምረኸብናዮ ዶ ትብል? እዚኣ ክብል እያ፣ እታ ሕቶይ እዚኣ እያ፣ ወሪደ ኣለኹ። ሓታታይ ሕቶታትካ ክቋረፅ ፀኒሑ፣ ኣብቲ መጨረሻ ድግመለይ። ክደግመልካ፣ ሕጂ ስም ኣለኹ ዶ ክደግመልካ ዶ እሞ? እወ፣ እታ ሕቶኻ እሞ ደሓን ድገማ እሞ፣ ድገማ እሞ እታ ሕቶኻ ሽዑ ክንደግመሉ ኢና እንድሕር ደይሰምዓ። ንስኻ ሰምዓኒ ዘለኻ ንዓኻ ንስኻ ዋላ ክተመሓላልፋ ትኽእል ኢኻ ደሓን እንድሕር ንስኻ ትሰምዓኒ። ኣነ ክብሎ ዝፀናሕኩ፣ ግንባር ካብ ተጋድሎ ሓርነት እያ ተወሊዳ። ኣብቲ ግዜ ኩናት ሕድሕድ እውን ምስ ወያነ ኮይና እያ ካብቲ ሜዳ ናይ ኤርትራና ኣውፂኣታ። ሕጂ ግን እንታይ እየ ክብል ደልየ፣ እዚ ኩሉ ሕጂ ረኺብና ዘሎ ጉርሕን ሽርሕን ሲ፣ ተጋድሎ ሓርነት ሃልያ ህዝባዊ ግንባር ካብቲ ሜዳ ወፂኣ እንተትኸውን ሲ፣ እዚ ኩሉ ወሪዱና ዘሎ ሽርሕን ጉርሕን ሲ ኣይምሓሸን ዶ? ኣብዚ እቲ ርእይቶ ክበና ኢለ እየ ዝዛረብ ዘለኹ ኣነ። እንድሕር ሰሚዕኻኒ ኣመሓላልፈሉ። ኦኬ፣ ታንክ ዩ ሓቅና። ኦኬ፣ ጋሻና መፂሎ ምውራድ ኣብያትካ ኣላ ማይክ መስለኒ ካይድካ ሓቅና። ኦኬ፣ ጋሻና፣ ሰሚዕካዮ እንተኾንካ እታ ሕቶ። ኦኬ፣ ወዲቓትካ ኣላ ጋሻና እውን። ጎተና ርእየካ ኣለኹ፣ ተመሊስካ ኣለኻ፣ ታንክ ዩ። ድሕሪ እዛ ሕቶ ክበካ እየ። ጋሻና ትወድቆ ኣላ እታ ማይክ፣ ተዘይተጋግየ። እስከ ኣውፅኣቶ ከማን ከይትኾን ግን ኣሎ፣ ኣሎ ጋሻና፣ ማይክ ትሰምዓኒ እንተለኻ ጋሻና፣ ማይክ ሒዝካያ ኣለኻ። ማይክ የለኻን ክቡር ጋሻና። ሕጂ ኣለኹ ዶ? ሓደ ሓደ ሃቡኒ። ኦኬ፣ በይንኻ ትዛረብ ከይትህሉ ክቡር ጋሻና፣ ሕጂ እውን ማይክ ሒዝካያ ኣለኻን ኣለኻ ብሩም፣ ግን ማይክ ሒዝካያ ኣለኻን። ኣነ ይስማዕ ኣለኹን ኣነ? ኦኬ፣ ወፂኡ ከኣቱ። እሞ ንእሽተይ ዶ ክስታይ ክንገብር ስጋዕ ድመጻና ጋሻና? እዛ ናይ ሳንጣና ሒዝና ክንመጽእ እንታይ ዳ ክንገብር? ሳንጣ ክደልያ ጸኒሐ፣ ደንጌኩም ትጽውዑኒ ነርኩም፣ ሰምዓኩም ነይረ፣ እዛ ሳንጣ ሃለው ድብላ ነይረ። የሕዋት፣ ብቐዳማይ ዝሓለፈ ሰንበት ጽቡቕ ፕሮግራም እዩ ነይሩና። ኩላህና ዝዓገብናሉ መዓልቲ እዩ ነይሩ። ተስፋ ገብር ከኣ ከምቲ ናተይ ስምዒት ኩላትኩም ክህልወኩም። ግን ከኣ ብሽዑ ከኣ እንታይ ሽሙ ጌርና ነይርና ኢና። ብዙሓት ተመባጺዕና ነይርና ኢና። እቶም ተመባጻዕኩም፣ ነቲ ዝሕሰብ ዘሎ ፕሮግራም ዝያዳ ዕዉት ክኸውን ምእንቲ መብጽዓኹም ቀልጢፍኩም ነናብቲ፣ በቲ ፔይፓል ድጥዕመኩም ናብቲ ፔይፓል ኣካውንት ኣታዊ ክትገብሩ። ብፔይፓል ኣይንኽእልን ኢና፣ ኣይጠዓመናን ዝበልኩም ኣሕዋት ከኣ በብኸባቢኡ ኣብ ከባቢ ኣሜሪካ እንድሕር ኣለኹም ምስ ሓውና ማይ በላ፣ ኣብ ከባቢ ካናዳ እንድሕር ኣለኹም ምስ ሓውና ማይ ኣቦይ ንኡስ፣ ኣብ ከባቢ ኣውሮጳ ምስ ሓውና ሃይለ መንእሰይ፣ ሓውና ዳንተን፣ ኣብ ከባቢ ሽወደን ኣብዚ ናይ ስካንዲኔቭያን እንድሕር ኣለኹም ምስ ሓውና ኣሊፍ፣ ኣብ ዓዲ እንግሊዝ እንድሕር ኣለኹም ኣብ ዓዲ እንግሊዝ ብዙሓት እዮም ዘለውና። ሓውና ሪያሊስቲክ ኣሎ፣ ቢዋይዝ ኣሎ። ስለዚ በዚ ኩሉ ቢልና ነቲ ተመባፃዕናዮ መብፃዕታት ኣታዊ ክንገብር፣ ንሕና ከዓ ክንደይ ከም ዘለና ፈሊጥና ነቲ ስራሕ ቀልጢፍና ክንተሓሓዞ። እቲ ግዜ እንዳበለ እዩ ዝኸይድ ዘሎ፣ እንዳተወደአ እዩ ዝኸይድ ዘሎ፣ እንዳተፀንቀቐ ጉንበት ኣተኹ ኣተኹ ትብል ኣላ መዓልቲ ነፃነት። እቶም ዘይተመባፃዕኩም ዘለኹም ከዓ በጃኻትኩም ከከም ዓቕምኹም ተመባፅዑ። ከከም ዓቕምኹም ይኣክል ይበሃል ኣሎ፣ ኩሉ ኤርትራዊ ይብል ኣሎ። ንኽኣክል ግን ዘእኽሎ ነገር ከዓ ክንገብር ግባኣና እዩ። ብኩሉ ብድምፅና፣ ብእግርና፣ ብጁባና፣ ብኩሉ ኢና ክንዛረብ ዘለና። ምልኪ ትም ኢሉ ብቃላት ጥራይ ኣይዓኑን እዩ። ቃላት ሓደ ዓቢ ናህሪ እኳ እንተኾነ ግን ነቲ ቃላት ዝያዳ ደሰኒ ተግባር እንድሕር ዘይሃልዩ ብቃላት ጥራይ ዝዓኑ ምልኪ የለን። ስለዚ ናይ ሎም መዓልቲ ጋሻና እውን ነዚ ኩሉ ናይ ቀደም ናይ ተጎርባ ናይ ገለ ኣምፂኡ ዘዕልለና ዘሎ፣ ዝመለስናሉ ሕቶ፣ ዝሓተትናዮ ሕቶ ዝምልሰልና ዘሎ፣ ነቲ ቅድሚት ክንቀልዖ ንኽእል ኩዕሶ ዝያዳ እግርና ከትርር ምእንቲ ኢሉ እዩ ዝምህረና ዘሎ። ብርቱዕ ኢድ፣ ብርቱዕ እግሪ፣ ብርቱዕ ኣእምሮ ክህልወና እሞ ክንቀልዕ ከለናስ ኣነፃፂርና ክንቀልዕ፣ ቀሊዕና ከዓ ጎል ክነእቱ ክንክእል ምእንቲ እዩ ዝምህረና ዘሎ ኣያና ተስፋ ይኹን ካልኦት ኩሎም ኣጋይሽና። ስለዚ ካብቲ ቅላዕ ክንቀልዕ ዘገብረና ሓደ ነገር ከዓ እዚ ንሕና ንገብሮ ዘለና ወፍሪ እዩ ወይ እዚ ፕሮጀክት ናህና እዩ። ኣብዚ ኩልኻትኩም ኣሕዋት እቶም ዝገበርኩም እግዚኣብሔር ንዓኻትኩም ዕፅፍን ድርብን ገይሩ ይሃብኩም። እቶም ብሕጂ ክንገብር ኢና ትብሉ ዘለኹም ምስቲ ግዜ ክኸይድ ምእንቲ ክልቲ ናትኩም ህያብ፣ ያ ግዜ ወሳኒ እዩ። ነቲ ግዜ ተጠቐሙሉ፣ ኣታዊ ከም ዝኸውን ግበሩ። እቶም ተመባፂዕኩም ዘለኹም ከዓ በጃኻትኩም መብፅዓኹም ከምቲ ቃልኩም መሰረት ኣታዊ ግበሩ። ያው ኩሉ ግዜ ኣለኒ ዝበለ እዩ ዝያዳ ክሰርሕ ዝብገስ። ኣብቲ መብፅዓ እንድሕር ኣሎ ኮይኑ ኣብ ወረቐት ጥራይ እዩ ዘሎ። ኣብ ወረቐት ብዘሎ ከዓ ዝኾነ ነገር ክተስርሕ ክትገብር ኣይትኽእልን ኢኻ። ነቲኦም ክትውፍዩልና ትደልዩ ብድሕሪ ሕጂ ወፈያኹም ኣባና ተምፅኡ ትደልዩ፣ ኣካውንትና ፔይፓል፣ ናይ ፔይፓል ኣካውንት ማለት እዩ። ፓውሎ፣ PAULO number 2@hotmail.ca እዩ ማለት እዩ። ፓውሎ፣ PAULO number 2@hotmail.ca። በዚኣ እንድሕር ሰዲድኩማ እታ ገንዘብ በቲ ናይ ፔይፓል ኣካውንት ናትኩም ኣብቲ ሴልፎንኩም ኣብ ኮምፒውተር ኣቲኹም ዝኸፈትኩሞ ብቐጥታ እዩ ናባና ዝበፅሕ፣ ደቂቕ እውን ኣይወስድን እዩ። እቶም በዛ ኣይጥዕመናን እዩ ዝብሉ ከዓ በቲ ኣቐዲመ ዝገለፅክዎ መንገዲ ኣብ ኣሜሪካ ሓውና ማይበላ፣ ኣብ ካናዳ ሓው ቦይ ንኡስ፣ ኣብ ሆላንድ ሓውና ሓይሊ መንእሰይ፣ ኣብ ጀርመን ሓውና ዳንተን፣ ኣብ ስዌድን ሓውና ኣሊፍ፣ ኣብ ዓዲ እንግሊዝ ሓውና ሪያሊስቲክ፣ ከምኡ ከዓ ቢዋይዝ። ኦረዲ በዞም ኣሕዋትና ኣቢሉ ገንዘብ ኣታዊ ይኸውን ኣሎ እዩ ናብ ኣካውንትና ካብ ዝሓለፈ ሰንበት ይኹን ቅድሚኡ። ስለዚ እቲ ናህና ካዝና እንዳተነፍሐ እንዳተነፍሐ ከይድ ኣሎ። ግን ስጋዕቲ ናይ መጨረሻ ምንፍሑ ግን ኣይበፅሐን ገና። ክውስኽ ይኽእል እዩ ገና፣ ብዙሕ ክእቱ ይኽእል እዩ። ስለዚ ንፍሕዎ፣ ንዓኻትኩም ኣሚንና ኢና ካዝና ቀሪብና እሞ ነቲ ካዝና ክትመልኡ ከዓ ንፅበየኩም ኣለና። ቴንክ ዩ፣ የቐንየለይ። ያ እቲ በብግዚኡ ከዓ እንዳመፃና ክንሕብረኩም ኢና። ሓውና ኣቦይ ንኡስ እንተለውን ክሕብረኩም እዩ ክሳዕ ሕጂ በፂሕናዮ ዘለና ኩነታት ከመይ ይመስል። ቴንክ ዩ። ሕቶ ተላካ ከለካ ጋሻ መፂኡ ኣሎ ክትሓትት ትኽእል ኢኻ እሞ ኣብ ጀርመን ዘለኹም እውን ቁሩብ ዝረሳዕካዮ ኣለካ ኣለና። ዳንተን፣ ንዳንተን ክትረኽቦ ትኽእል ኢኹም። ናባኻ። ዳንተን እንድያ። እሞ ናብ ሕቶይ ክሰግር ርኢኹም፣ እዚ ገንዘብ ድሕር መቸም ተሰሚዑ ኩሉ ሰብ ጎተራ፣ ቴሌፎን ናተይ ዝገብረኒ ሰብ ፅሒፈሎም ኣለኹ። ስጋብ ሕጂ ዓባተረብ ዝኸፈሎ መፂእኒ ኣሎ፣ ናተይ ኣሎ፣ ናይ ንላዘብ ይመፅእ ኣሎ። ስለዚ እቲኦም ኮንታክት ክገብሩ ዝደልዩ ቴሌፎን ናተይ ኣለዎም፣ ዜሮ ኮንታክት። በዚ ኣጋጣሚ እዚ ዳንተን ሓወይ ኣቐዲሙ ሳት 50 ዩሮ ተመባፂዑ ኣሎ። ሳት ርኸበለይ በጃኻ። ሕራይ፣ let me contact። ሳት ሓቁ እንተኾይኑ፣ let me contact፣ let him contact me። ቴሌፎን እንህልካ ገይረሉ ኣለኹ። ነጊረ ኣለኹ። ደሓን ክንነግሮ ኢና ክመጽእ ከሎ። ሳት፣ ያ፣ ኣብቲ ናህና ደገፉ ክገብር ኤኒዋን ናይ ኣብ ጀርመን ዘሎ፣ ኣብ ጀርመን ዘሎ ንህሉ ቴሌፎን ቀሊል እዩ። እወ። ንላዘብ ሓቲታትኒ ነይራ፣ ናባኻ ሰዲደያ ኣለኹ። በጺሕካ ክኸውን ተስፋ ገብር ወይ ረኺባትካ ክትከውን። ኦኬ፣ ናብ ሕቶይ። ክሳብ ተሰማሚዕና ኣለና። ዓዋተ RRB ሰዲዱ ኣሎ። ተሰማሚዕና ኣለና። ካልእ ኣሎ መምህር። እቶም ካልኦት ግን ቴሌፎን ጽሒፎም ኣለዉ። Don't worry። ክገብሩ። Thank you, thank you, thank you። ኣበራ፣ ኣበራ፣ ኣብዚ ጀርመን ንስኻ ጥራይ ወዳእዮም ንኩሎም። ኣዋጽኡልና፣ ኣዋጽኡልና። ንደልዮ ኣለና ገንዘብ። ካብ ገንዘብ ዝጥዕም ዋላ ሓደ የለን ነዚ ቃልሲ። ገንዘብ ድሕሪ ተረኺቡ ቃልሲ ባዕሉ እዩ ዝኸይድ። ኩሉ ግዜ ንክትሰርሕ ገንዘብ የድልየካ እዩ ኣሕዋት። Anyway፣ ናብ ሕቶይ ክኣቱ፣ ገንዘብ ምስ ሰምዐት ሕጂ ቀዳማይ ገይራትኒ ኣላ። Thank you ሓድነትና። ኣያና ተስፋይ ብጣዕሚ የቐንየለይ፣ ነቲ ዝተዋህበና ዕድል፣ ነቲ ክትበና ዝወዓልካ ኣስተምህሮ። መቸም ኩሉ እዚ ናይ ተጎርባ ክትነግረና ዝወዓልካ ዓብዪ ቅያታት፣ እሞ ኣብ 64 ድሕሪ 3 ዓመት ምጅማር ብረታዊ ቃልስና ክኸውን ኣለዎ መስለኒ። ሽዑ ዝተሰርሐ ቅያ፣ ሎሚ መቸም ድሕሪ ክንደይ ዓመታት ይሩና፣ ብነጻነት ከኣ ኤርትራውያን ተባሂልና ተጸዊዕና። ሎሚ ከኣ ድሕሪ 28፣ ድሕሪ 29 ዓመተ ነጻነት ከኣ ናብቲ ሓደጋታት ንኣቱ ኣሎና። መግዛእቲ ኣቲና እኳ ተዘይበልና፣ ግን ናብኡ ዝወስድ መንገዲ ግን ተሓሒዞሞ ዘለዉ ይመስሉ፣ እዞም ከዳዓት ኣብ ላዕሊ ዘለዉ፣ ብኢድ ዋኒኖም ዝመርሑና ዘለዉ ሰባት። በብግዚኡ ዝስማዕ ዘሎ ንዓና የቆጥዓና ኣሎ። ተቆጢዕና ዋላ ሓንቲ ኣይንገብርን ኣለና። ግን ዋላ ሕጂ እውን ብቀረባ ዝስማዕ ዘሎ፣ ኣብዚ ክልተ መዓልቲ ዝመጸ ኣሰና እውን ኣረጋጊጽዎ ከም ዘሎ፣ ንሕና እውን ብወገና ብሕድሪ ጀጋኑ፣ ካብ እሙናት ምንጭታት ዘረጋገጽናዮ ሓበሬታ ከም ዝሕብሮ፣ ኣብ ዓሰብ ኦረዲ ሓይሊ ባሕሪ ናይ ኢትዮጵያ ኣብ ሓሌብ ዝበሃል ቦታ ኣትዩ ከም ዘሎ፣ ስልጠናታት ይወሃቦ ከም ዘሎ ንሰምዕ ኣለና። ኣብ ሓሌብ ዝበሃል ቦታ። ካብኡ ሓሊፉ፣ ንዝሓለፉ 20 ዓመታት ብሰንኪ እቲ ኲናት ናይ ኢትዮጵያን ኤርትራን ካብ 98 ክሳዕ 2000 ዘጋጠመን፣ ድሕሪኡ ዓሰብ እውን ደስኪሉ ስለ ዝጸንሐ፣ ኣገልግሎት ካብ ወጻኢ ኮይኑ ስለ ዝጸንሐ፣ እቲ ዝርካቡ ንእንጀራ ተባሂሉ ዝተሰደ ኤርትራዊ ንዓሰብ ገዲፉ ዳርጋ ዓሰብ ዘኽቲማ ጸኒሓ፣ ዝሒላ ጸኒሓ። ሕጂ ምስ ምምጻእ ናይ ሰላም ግን፣ ብዙሕ ኣብ ዓሰብ ካብ ዘሎ ንብረታት ብኣምሓሩን ብኦሮሞን ይግዛእ ኣሎ ዝብል ወረ ንሰምዕ። እዚ ነገር እዚ ከይሕበር ከኣ ኣብኡ ዘለዉ ነበርቲ ዝኾነ ይኹን ሓበሬታ ከየስልኹ እቲ መንግስቲ ዓቢ መጠንቀቕታታት የመሓላልፍ ኣሎ። ኣብ ከምዚ ዓይነት ተኣፋፊ ኩነታት፣ እዛ ሃገርና በብቁሩብ በብቁሩብ እንዳተሸርመመት ናብ ሓደጋ ትወድቕ ከም ዘላ ነስተብህል ኣለና። እቲ ክቃለስ ዝበሃል መንእሰይ እውን ከምቲ ናታትኩም ነጻነት የብሉን ጥራይ ዘይኮነ፣ ዋላ እውን ብዓቕሙ ገለ ነገር ገይሩ ከይፍትን፣ እቲ ንቱሪዝም ተባሂሉ ካብ ብዙሓት ሓረስቶት ተሃጊሩ ዝጸንሐ፣ ንዓመታት ተሃጊሩ ዝጸንሐ ክፋላት ሰሜናዊ ቀይሕ ባሕሪ፣ እሱ ዘፍረዮ ሓሽሽ ይመስለኒ ዳርጋ ናብ ሳዋን ናብ ካልኦትን ይዝርጋሕ ኣሎ፣ ንመንእሰይና ንምብካልን ዓዲ ውዒል ንምግባርን። ኣብዚ ሰዓት እዚ ከም ህዝቢ መጠን እንታይ ክንገብር ግባኣና? ጥራይ ሃገር እውን ዓዲ ውዒል ክገብርዎን ናይ ግዳይ ናይ ወልፍን ናይ ሓሽሽን ናይ ገለን ክገብርዎን እውን ትዝከኣል ክገብሩ ኣለዉ። ስለዚ እንታይ ክግበር ዝግብኦ ኣብዚ ጉዳይ እዚ? ይኣክል ንብል ኣለና። ይኣክል ኣብቲ ፌስቡክ ኣብ ገለ ኩላና ገጽና ቀሊዕና ነብል ኣለና። ካብዚ ንላዕሊ እንታይ ክንገብር ግባኣና? ምስዚ ዝቕልጥፍ ዘሎ፣ ዝኸይድ ዘሎ ቅልጡፍ ብናህሪ ዝግስግስ ዘሎ ክሕደት ንዕኡ ዝመጣጠን እንታይ ዓይነት ቃልሲ ኢና ክነካይድ ዝግባኣና? Thank you። የቐንየለይ። ኦኬ፣ ታንክ ዩ ጎተና። ጋሻ ኣውፅያቶ ከይትኾን ኮምፒውተር፣ ሕማቕ ኣንቲ ኮምፒውተር ምስ ጋሻ እናተውፅኦ ኣላ ብዙሕ ግዜ። እስከ ስማዕ ኣለኹ ክኸውን ኣነ ተስፋ ኦኬ፣ ብሞባይል ኣትየ ብለካ ኣሎ። ኦ፣ ብሞባይል ኣትዩ ኣሎ። ኦኬ፣ ከመይ ክንገብራ ኢና እዚኣ? እዋ፣ ሒዛ ሕጂ ብሞባይል ማይክ ትብለካ ኣላ ኣብ ታሕቲ፣ ኣብ ታሕቲ ሎግ ግበራ። ብሞባይል ኮይኑ ንሕና ክንወርደሉ ኣለና። ኦኬ፣ ሕራይ ክትሕዛ ትኽእል ኢኻ። ክትሕዛ ትኽእል ኢኻ ናባኻ። ኦኬ፣ ጋሻና ይፍትን እዩ ዘሎ ብቴሌፎን። ክቡራት ኣሕዋት፣ ሓንሳእ ንጸመሞ፣ ሓንሳእ ብቴሌፎን ስለ ዝፍትና ዘሎ። ሓይሊ መንእሰይ ኣይትረስዓያ ኢኻ፣ እዚ መንከሽከሽ ተራ ይብል ኣሎ። እዚ ወኪል ፈርኔሎ። ኦኬ፣ ዳንቶን፣ ዓንቶይ እንታይ ደኣ ኮይኑ ወሪዱ ሓቲተ ይኮነ። መፂኡ ኣሎ ጋሻና። ኣሎ። ይስማዕ ኣለኹ ዶ ሕጂ? ቴሌፎነይ ይፍትን ኣለኹ። ሓውኒ እንተ ደኣ ዝስማዕ እንተ ደኣ ሃልየ ኣሕዋተይ። ሓደ ሓደ እንተ ደኣ ዝስማዕ እንተ ደኣ ሃልየ። ኦኬ፣ ንሰምዓካ ኣለና። ሕጂ ወዲእካ ኣለኻ ክቡር ጋሻና። I think so. ጸቒጠ ክሕዛ ኣለኒ ማለት እዩ ይመስለኒ። መቸም እቲ ዝተፈላለየ ሕቶታት እንትዩ ዝመጽእ ዘሎ ኣሕዋተይ፣ ኣብ ልዕሊ እዛ ሃገር እዚኣ፣ ኣብ ልዕሊ እዚ ህዝቢ እዚ ብዙሕ ካብ ክንጽበዮ እንኽእል ወጻኢ ምዕባሌታት ይኸይድ ኣሎ። ንሕና ደድሕሪ እቲ ዝኸደ ምዕባለታት ደድሕሪ ጎሰስ ክንብልን ብዛዕባኡ ሚዛናት፣ ብዛዕባኡ ርእይቶ እናሃብና ስቕ ኢልና ክንቅጽል ኣይንኽእል ኢና። ንሕና ንገዛእ ርእስና ኩነት ክንፈጥር ኣለና። ኣውፅኣቶ። ኣውፅኣቶ። ኣሉ ግበር ሓንሳብ ኣለኹም ዶ? እወ፣ ስጋብ ድመፅእ እዚኣ በልኩ ንስማዕ። ኣሜሪካ ናይ ሓድነትና፣ ሓድነትና ኣሜሪካ ድዩ? ንሕና ኣብ ፈረንሳ እዩ ዘሎ። ኣሜሪካ፣ ኣሜሪካ፣ ፈረንሳ ኣይኮነን። ኦኬ፣ እሞ ክስታይ ክገብር፣ ተኣሽሙ ቀይሩ ድዩ? እንታይ ተኣሽሙ ክትገብር? ክንገብር እሞ ብቴሌፎን ዋላ ክንረኽቦ፣ ምክንያቱ ተሪፉና ዘሎ እሞ ቁሩብ ቴሌፎኑ ዝኸውን እሞ ክሰደልካ፣ ቴሌፎኑ ክሰደልካ እሞ። ቴሌፎኑ ሓራይ ክትሰድለይ እሞኒ ክድውለሉ፣ በዚ ጌርና ክንራኸቦ። ኦኬ፣ ሕራይ። እታ ተኣሽመይ ከምፅኣ ሓንሳብ። ያ፣ ናይ ብሓቂ ጽቡቕ መልእኽቲ እዩ ዘመሓላልፍ ዘሎ። ሓንሳብ ስጋብ ንረኽቦ፣ ንኹሎም ክንረኽቦም እሞኒ ብኸምኡ ጌርና ከነእትዎም። ሓንሳብ በዚኣ ጽንሑና። جبهة التحرير قلناها من بدري، جبهة التحرير قلناها من بدري، جبهة التحرير أملنا من بدري، جبهة التحرير أملنا، جبهة التحرير يا نهرنا البدري. ليلنا الطويل عبرناه لفجر، ليلنا الطويل عبرناه لفجر، ليلنا الطويل عبرناه لفجر، وبرضو برضو ماشيين ندوس على الجمر، وبرضو برضو ماشيين ندوس على መፂኡ ጸኒሑ። እወ፣ መፂኡ ጸኒሑ፣ ኣውፂኣቶ መስለኒ፣ ቀጽሊ። እወ፣ ኣውፂኣቶ፣ ኣውፂኣቶ ኣላ እሞ ብቴሌፎን እያ ሕጂ ደሓን ኣላ፣ መፂአ ኣለኹ ኢሉኒ ጸኒሑ ነው። ሕጂ እውን ወዲቕካ ኣላ፣ ሕጂ እውን ወዲቕካ ኣላ። ትሰምዑ ኣለኹም ዲኹም? ወዲቑ ኣሎ ሕጂ እውን። ኦኬ፣ ምሽ ሓቀይ? በቃ በዚ ኣሎ ደሓን ብቴሌፎን። ኦኬ። በቃ ቀጽሉ ብኡ። ቀጽል ኣቶ፣ ቀሪብና ኢና ክንከውን ክንውድእ ኣላ ሓንቲ። እወ፣ ኦኬ። ይስማዕ እንተልየ፣ እስከ ይስማዕ እንተሎ እስከ፣ ሓድነትና፣ ኮምፒውተር፣ ሓደ ሓደ፣ እወ፣ ሕጂ ሓደ ሓደ ይብሉ ኣለዉ። እወ። ትስማዕ ኣለኻ፣ ትስማዕ ኣለኻ። ንኺድ ሕራይ፣ ንኺድ። ኦኬ። በቃ ቀጽል ኣቶ ተስፋይ። ኦ፣ ዋላ ቴሌፎኑን ሓሚማ ዶ? እስከ ኣቶ ተስፋይ ትሰምዓኒ ኣለኻ? ሄሎ? ሄሎ? ኣብ ኮምፒውተር ይሰምዓካ ኣለኹ። ኦኬ፣ ብክልቲኡ ኣለኻ ሕጂ ኸዓ። ኦኬ። እወ። እስከ ቀጽል ደሓን፣ ቀጽል፣ በዚ ተዛረብ ደሓን። ሕራይ ባዛ፣ ንኺድ፣ በቲ ዝሰለጠና ክንከይድ። እወ። ሕራይ። ናብ ሕቶታት ዶ ክንምለስ? እወ፣ ናብ ሕቶታት እንዲና፣ I don't know፣ ንዓኣ መሊስካያ ዲኻ? እታ ናተይ ዓንተወይ ኣነ እየ ድሓተካ ነይረ። ኖ፣ ዓንተወይ ሓደ ሰብ ሓቲቱኒ ነይሩ። እወ። ኣይመለስኳን፣ ምኽንያቱ ተቋሪጻትና። ሕራይ፣ በቃ እሞ ትዝክራ ዲኻ እታ ሕቶ? ክደግምዋ ክንሓቶ። ኖ፣ ኣይዝክራን። ኦኬ። ዋላ ሕጽር ኣቢልካ ድገመለይ። ሕራይ። እሞ ቅድመይ ዝሓተተ ሰብ ኣሎ ድዩ ኣሕዋት? ቅድመይ ዝሓተተ እንድሕር ነይሩ ኮይኑ፣ ዘይተመለሰት ሕቶ? ገዛና ቅድመይ ዝሓተተ ሰብ እንድሕር ነይሩ። ናብ ናትካ ኪድ ደሓን ጎተና ክቡር ሓው። ናይ ጎተና ነይራ እታ ሕቶ መጠረሽታ። ሕራይ፣ ሕራይ፣ ሕራይ። በቃ ስለዚ ናተይ እያ ነይራ እታ ሕቶ መጨረሽታ። እወ። ኣነ እንታይ እየ ዝብል ነይረ ሲ፣ እቲ ዝሃብካና ኩሉ ናይ ተጎርባ፣ እቲ ታሪኻት ማለት ሲ፣ ነጻነት ኣምጺኡ፣ ካብቲ ናይ መጀመርታ ድሕሪ ምጅማር ብረታዊ ቃልሲ ጀሚሩ ድሕሪ 3 ዓመት ክንድኡ ዝዓይነት ተኣምራታዊ ቅያ ዘሎ ቃልሲ ተኻይዱ። ካብኡ ጀሚሩ ከኣ ን30 ዓመታት ዝቐጸለ ቃልሲ ነጻነት ኣምጺኡ። ነጻነትና ረኺብና ኤርትራውያን ተባሂልና ተጸዊዕና ከኣ ነዚ ዝሓለፈ ዓመታት ዋላ መዓት መከራን ሽግርን ይንበሮ፣ ኣትሊስት ሃገር ጨቢጥና ኢልና ንሓስብ ነይርና። ሕጂ ከኣ ድሕሪ 29 ዓመት ሃገርና ኣብ ሓደጋ ትኣቱ ኣላ፣ ንነቕ ኣለና። እዚ ጭንቀትና ኩሉ ግዜ ካብ መዓልቲ ናብ መዓልቲ እቲ ወጥሪ እንዳወሰኸ ይኸይድ ኣሎ። ብፍላይ ሕጂ ኣብ ዓሰብ፣ ንሕና ኣበይ እዮም ክገብርዎ ሓይሊ ባሕሪ፣ እንታይ እዮም ኣበይ ኮይኖም እዮም ክስልጥኑ፣ ኣበየናይ ባሕሪ እንዳበልና ከለና፣ ኦረዲ ግን ሓሌብ ዝበሃል ቦታ ኣብ ዓሰብ ተዋሂብዎም ከም ዘሎ ተነጊሩ። ካብኡ ሓሊፉ ኣብ ዝሓለፈ 20 ዓመታት፣ ዓሰብ ካብ ኣገልግሎት ወጻኢ ኮይና ስለ ዝጸንሐት፣ እቲ ዝርካቡ ንእንጀራ ተባሂሉ ተሰዲዱ ዝጸንሐ ኤርትራዊ ብምሉኡ ገዲፍዋ ጸኒሑ። ብኡ መሰረት ዓሰብ ደስኪላ ጸኒሓ፣ ተጠቃሚ ነበራን። ሕጂ ግን፣ ምስዚ ናይ ሰላም ዶ ናይ ገለ ዶ ደምጽዎ ዘለዉ፣ ኣብኡ ዝነበረ ኩሉ ባዶ ዝጸንሐ ኩሉ፣ ኣምሓሩን ኦሮሞን ይገዝእዎ ኣለዉ። ብሓጺሩ ንዓሰብ እሳቶም ይውንንዋ ኣለዉ። ስለዚ፣ ዳርጋ ዓሰብ ካብ ኢድና ወጻኢ ትኸውን ኣላ። ኣብቲ ካልእ ናይ ሃገርና ኩነታት እንተርኢና እውን፣ እቲ ሰሜናዊ ቀይሕ ባሕሪ ንቱሪዝም ዶ ንገለ ዶ ተባሂሉ ተሓዚኡ፣ ሓረስቶት ተሰጒጎም ከየልምዕሉ ዝተኸልከሉሉ ነዊሕ ዓመታት፣ ሎሚ እሱ ዘፍረዮ ሓሽሽ ይመስለኒ፣ ናብ ኩሎም መንእሰያት ኤርትራ ይዝርጋሕ ኣሎ። ስጋዕ ሳዋ ከይተረፈ ሓሽሽ ይኣቱ ከም ዘሎ ይንገር ኣሎ። መንእሰያትና ይብከሉ ኣለዉ፣ ብወልፊ፣ ናይ ወልፊ ግዙኣት ክኾኑ ይግበር ኣሎ። ኣብዚ ሰዓት እዚ ቃልስና እንታይ ክመስል ኣለዎ? ይኣክል ንብል ኣለና፣ ግን ይኣክል ቃል ኮይኑ ከይተርፍ ብተግባር ነቲ ይኣክል ንብሎ ዘለና ኣብ መፈጸምትኡ እንታይ ዓይነት ቃልሲ ኢና ክንገብር ዘለና? ካብቲ ናትካ ውህሉል ተመክሮ ብምብጋስ እንታይ ክትብለና ትኽእል እየ ክብለካ ደልየ ኣነ። እታ ሕቶ ንሳ እያ። ቴንክ ዩ። ከመይ ይስማዕ ኣለኹ? ይሰምዑኻ ኣለዉ። ድሕር ዘይሰሚዖምኻ ደሓን ክሕብሩና እዮም። ጽቡቕ። መቸም እቲ ኣቕሪብካዮ ዘለኻ ሓቅነት፣ ኩሉ፣ ሓቀይ ጎተና ኣለኻ፣ ሓቅነት፣ እወ፣ እወ፣ ጎተና እየ፣ እወ፣ ሓቅኻ ኣለኻ። ጎተና ሓወይ፣ ክቡር ጎተና ሓወይ ኣቕሪብካዮ ዘለኻ ናይ ብሓቂ ነፍሲ ወከፍ ኤርትራዊ ክሪኦን ክመዝኖን ክምልሶን ጉዳይ እዩ። ጉዳይ፣ እቲ መን ከም ዝበልካዮ ታሪኽ እንድዩ። ታሪኽ ከኣ ብምቅጽጻል ዝትግበር እምበር ብምግፍፋፍ ኣይኮነን። ብተጋድሎ ሓርነት ኤርትራ ዝጀመረ ንህዝባዊ ግንባር፣ ከም ኤርትራዊ ታሪኽን ፍጻሜታትን ተወዲኡ ኣብቂዑ። ኣብ ሜዳ እቲ እቲ ፖለቲካ ኣስተምህሮ ንህዝብና ክንብል ከለና ክልተ ዕላማታት ናይ ቀረባን ናይ ርሑቕን ስትራቴጂካዊ ሕቶታት ኣለና። እቲ ቀዳማይ ንባዕዲ ሰጒግካ እቲ መሬትን ሃገርን ነፃ ምውፃእ። እቲ ካልኣይ ዕላማ ከዓ ነፃነት ድሕሪ ምርግጋፅ በዝበዝትን መዝመዝትን ደቂ ሃገር መታን ከይርከቡ ስልጣን ናብ ዋንኡ ዝምለሰሉ ካብ ህዝብን ህዝብን ዝብል ሓርነታዊ መድረኽ ምስግጋር ዝብል ምንቕቓሕ ነካይድ ነርና ኢና። እቲ ቀዳማይ ምስ ኩሉ ሓጎፅጎፅና ብዘይ ቃል ዓለም ኣረጋጊፅና ኢና። እቲ ናይ ሓርነት ግን ናይ ብሓቂ ዝተሓላለኸ፣ ኣዝዩ ዝተሓላለኸ እዩ ዝኸይድ ዘሎ። ምልኪ እኮ ዋላ ሓንቲ ፀገም፣ ኢሳያስ ኣፈወርቂ ምልካዊ ስርዓቱ ተኺሉ ከምቶም ካልኦት መለኽቲ ኣብ ጀርመን፣ ከምቶም ካልኦት መለኽቲ ኣብ ኤውሮጳ ሙሶሊኒ ዝተራእዩ ንዓዲ ጣልያን ብኣፅዋርን ቴክኖሎጂን ብምምላእ ንጀርመን ንዓለም ሙሉእ ክሳብ ትቆፃፀር ክሳብ ተብል ምግባር ኣብታ ስልጣንና ጥራሕ ከይትመፁና እምበር ኣብ ካልኦት ድሓን እናበሉ ዓዲ እንተዝሃንፁ፣ ሕብረተሰብ እንተዝሃንፁ፣ ኢሳያስ ልክዕ ከም በዓል ጀርመን፣ ከም በዓል ጣልያን ሙሶሊኒ ምናልባት እንተፃወርናዮ፣ ኣትሊስት ንጎረባብታ መወዳድርቲ ትኸውን ኣንግል ኤርትራ ትኸይድ ኣላ። ድሓን እቲ ስልጣን ይብሓቶ ናይ ግዜ ሕቶ ይመፅእ። እዚ ግን ንስልጣን ምብሓት ዘይኮነ፣ ነዛ ኤርትራ ዘምፀናያ ናብ ካልእ ኣቕጣጫ ከም ብሶላኣ ዝተጠምዘዘ ባቡር ኮይና ኣላ ኤርትራ። እዚ ከዓ ብመሪሕነት ኢሳያስ ኣፈወርቂ። ኢሳያስ ኣፈወርቂ ኣብ ውሽጢ ዝሓለፈ ናይ ካብ 79 ዓመተ ምህረት ኣብ ሜዳ ኤርትራ ከለኹ፣ እቲ ናይ ስምረት መስርሕ ክኸይድ እንከሎ ኩሉ ሳዕ ይግበር እሞ መመኽነይታ ይመፅእ፣ ይግበር እሞ መመኽነይታ ይመፅእ። ኩሉ እቲ መመኽነይታ ዝመፅእ ዝነበረ ከዓ ካብ መሰረታት ተጋደልቲ ህዝባዊ ግንባር ዘይኮነ፣ ወይ እውን ካብ ተጋድሎ ሓርነት ኤርትራ በቲ ንሪኦ ዝነበርና ዘይኮነ፣ እዚ ሓደ ውልቀ ሰብ ምኽንያት እናሃበ በቲ መሊኹ ሒዝዎ ዝፀንሐ ውድብ ነቶም ሓርበኛታት ኣያታትና ተቃለስቲ መሊኹ ዝነበረ ብዙሕ ምሽጉራጉር እናሰርሐ እዩ ክመፅእ ፀኒሑ። ኣቶ መስፍን ሓጎስ ኣብ ዝሃቦ ቃለ መጠይቕ ተመሊሰ ክሪኦ እንከለኹ እንታይ ኢሉ? በዚ ኣጋጣሚ ንክቡር ኣቶ መስፍን ሓጎስ ንቃልስታቱ የኽብርን ኣዕዚዘ ይርእን። ኣብቲ ቃለ መጠይቕ ብዛዕባ ኢሳያስ ኣፈወርቂ ክዛረብ ከሎ ግን ግዝያዊ መንግስቲ ምስ ኢትዮጵያ ክትከል ከሎ ሲ ወስ ኣቢሉና፣ ድሓር ኣብ መጨረሻ ምስ ተኸራኸርክዎ ጠጠው ኣቢልዎ ዝብል ፀብፃብ እዩ ነይሩ። ሻለቃ ኣብቲ ናይ ንሕና ክንግምጥሎ እሞ ምስ ህዝባዊ ግንባር ኮይና ግዝያዊ መንግስቲ ክንተክል ኣረጋጊፁ ኣሎ። ኣምባሳደር ካሳ ከበደ ሓዉ ንመንግስቱ ሃይለማርያም እንተኾነ ምስ ኣቶ ኢሳያስ ኣፈወርቂ ኣብ ዝተፈላለዩ ኣጋጣምታት ተራኺበ ንኢትዮጵያ ሲ ካባና ንላዕሊ እንተዘይኮይኑ ካብ ዝንፈሳ ንላዕሊ ተማጓቲ ኣይኮኑ፣ እዚ ከዓ ስረ ይቆልቁል ይኣስሮ ክብል ኣምባሳደር ካሳ ከበደ ናይ ቃለ መጠይቕ ክህብ እውን ሰሚዐዮ። እንዳርጋቸው ፅጌ እዚ ናይ 7 ግንቦት ተኣሲሩ ነበረ እውን እንተኾነ ካብ ለንደን ኣትሒዝካ ዋላ እውን ክሳብ እቲ ሬፈረንዱም ወያነ እንተዘይዕንቅፈና ብሸነኽ ናይ ኣቶ ኢሳያስ ኣፈወርቂ ሓንቲ ዕንቅፋት ክመፀና ኣይከኣለን። ስለዚ ኣብ ቀይሕ ባሕሪ ከም ድላይና ክንጥቀመሉ እንተ ኮይና ቀዳማይ እቲ ዕንቅፋት ወይ ናይ ወያነ ሓይሊ ከልግስ ኣለዎ ክብል ከዓ ኣብዚ ቀረባ ግዜ ዝሃቦ ሕቶታት ከዓ ሰሚዕና። ኢሳያስ ኣፈወርቂ ንሕና ከም ኤርትራውያን ኢና ዘይተረዳእናዮ እምበር፣ ዘይተረዳእናዮ ክብል ከለኹ ብሓፈሻ እየ ዝዛረብ ዘለኹ፣ ዘይተረዳእናዮ እምበር እቲ ሓቅታት እናበሎ ክመፅእ ፀኒሕና። ነቲ ሓቅታት ግን ብካልእ እናበልና፣ ከምዚ ማለቱ እንዳኣሉ፣ ከምዚ ማለቱ እንዳበልና ክነመላኽዓሉ ኢና ፀኒሕና። ኣብ 1996 ንመፅሄት ኣሰር ዝሃቦ ኢሳያስ ኣፈወርቂ፣ እቲ ሰነድ እውን ክሳብ ሕጂ ምሳይ ኣሎ። ትርጉም ናይ ነፃነት ሲ ኣብ ስነ ኣእምሮ ዝተርፍ እንተዘይኮይኑ፣ in the long run ኢትዮጵያን ኤርትራን ናብ ሓደ ፖለቲካውን ኢኮኖሚያን ምውሃድ ክመፃ እየን። እንተደለኹም ፌደሬሽን በልዎ፣ እንተደለኹም ኮንፌደሬሽን በልዎ፣ እቲ ናይ ሓባር ስምምዕ ከዓ ናብኡ ገፁ እዩ ዝኸይድ ዘሎ። ስለዚ ኣብ መንጎ ኤርትራን ኢትዮጵያን ዘሎ ዶብ ትርጉም ናይ ዘይብሉ ብርኪ ከዓ እዩ ክብል ከዓ ብግልፂ ብግልፂ ሓቢሩና እዩ። ብግልፂ ሓቢሩና እዩ። ንሕና ኢና ንኢሳያስ ኣፈወርቂ እቲ ቁኑዕ፣ እቲ ትኽክለኛ ዝኾነ መልእኽቲ ማንነቱን ዕላምኡን ናበይነቱን እናሰሓትና ንሕና ኤርትራውያን ኢና። ንኢሳያስ ኣይንሕመ። ኢሳያስ ብግልፂ እናነገረና ምርጫ መዓስ ክኸይድ እናበለ 40 ዓመት ክፀንሕ እዩ ብግልፂ እናነገረና ካብ ኢዱ ስልጣን ናይ ኤርትራ ዝበሃል ከም ዘይተልግስ እናሓበረና ክመፅእ ፀኒሑ እዩ። ንሕና ኢና ደቂስና ዘለና ደቂ ኤርትራ። ሕጂ ኸ እንታይ ይገበር እዩ? ከምቲ ኣቐዲመ ኣብ መእተዊ ዝበልኩ ብዛዕባ ንኣቶ ኢሳያስ ኣፈወርቂ ዘለኒ ትዕዝብትን ሰባት እናኣረጋገፁ ኣብ ዝመፅእ ግዜ ክምለስ። ኣነ ግን መደምደምታ ዘለኒ ኣብ መሪሕነት ህዝባዊ ግንባር ክልተ ጫሌዳ እዩ ሒዙ መፂኡ። ኢሳያስ ኣፈወርቂ ርእሱ ዝኸኣለ ጫሌዳ እዩ። እቶም ካልእ ደቂ ሃገር ዝበሃል ከዓ ርእሱ ዝኸኣለ ጫሌዳ እዩ። ሕጂ ናብ ኣቶ መስፍን ሓጎስ ክምለስ፣ እንታይ ኢሉ ኣቶ መስፍን ሓጎስ? ንኢሳያስ ከም ዝፈልጦ ሲ፣ ብርቱዕ ሓያል ተቃላሳይ ንናፅነት ሃገር ሲ ከውፅእ እየ ዝፈልጦ እምበር ከምዚ ሎሚ ኣይፈልጦን እየ ክብል እዩ። ኣነ ይቕረታ ድፍረት ዳፀለለይ እምበር ክቡር ሓወይ ወደባት ኤርትራ ኣቶ መስፍን ሓጎስ ንኢሳያስ ብትኽክል ኣይፈለጥካዮን። ዕላማ ናይ መጨረሻ ትርየቱ ኣየለለኻዮን። ንስኻ ከም መስፍን ሓጎስን እቶም ኣብ ዒራዒሮ ዘለዉ ደቀባትን ናብ ሙሉእ ነፃነት ኤርትራ ዝብል ከተኩሩ እንከለዉ ኢሳያስ ኣፈወርቂ ካልእ ዕላማ ክዕወት ሰውራ ኤርትራ ይደልየ ነይሩ። ኣብሶሉትሊ ከመይ ክዕወት? ምክንያቱ ኢሳያስ ኣፈወርቂ ንኤርትራ ንኢትዮጵያ ዝሓዘ ሃገር ገዛእን መራሕን ክኸውን እንተ ደኣ ኮይኑ፣ ክደራደር እንተ ደኣ ኮይኑ፣ ሓያል ዝኾነ ሰዓሪ ዝኾነ ኤርትራዊ ሓይሊ እዩ ሕጂ ክኣቱ ዘለዎ እምበር ዝተሳዕረ ሓይሊ ሒዝካ ከመይ ገይሩ ክደራደር? ናብ ነፃነት ኢሉ ክደፍእ ሓያል ሓይሊ ህዝባዊ ግንባር ክድልድልን ክሕይልን ኢሳያስ ኣፈወርቂ ድሌት ኣብሶሉትሊ ዋይ ሓያልን ሰዓሪ ሓይሊ ሒዙ ኣብ መጨረሻ ኮፍ ኢሉ ኣብ ጣውላ ከምቲ ኣብ ለንደን ክሳተፍ ከሎ ሄርማን ኮሄን ናይ ሓባር መንግስቲ ክተኽሎ ከሎ ስቕ ክብል ከሎ መለስ ዜና ግን ዋ እንታይ ኢኻ ትገብር ዘለኻ? እንታይ ድዩ ተልእኾ ናይ ህዝቢ ኤርትራ ክብሎ እንከሎ እቲ ስቕታ ናይ ኢሳያስ ኣፈወርቂ ንጹርን ብሩህን እዩ ነይሩ። ስለዚ እቲ ጫሌዳ ኣብ ህዝባዊ ግንባር ዝነበረ ኢሳያስ ዕዉት ዝኾነ ሓይሊ ህዝባዊ ግንባር ሒዙ መፂኡ ክደራደር እሞ ናይ ዝሰመረት ኢትዮጵያን ኤርትራ እቶም ደቀባት ኤርትራ ከዓ ንኤርትራ ተዋጊኦም ነፃን ሓራን ምስ ጎረባብታ ከዓ ተኸባቢራ ትኸይድ ክልተ ጫሌዳ ሒዙ ንሱ እዩ ንዓይ ኮይኑ ዝረኣየኒ። እዚ መስመራት እዚ እዩ ሕጂ ኣብ መጨረሻ ተጋሂዱ። ኢሳያስ ንዓይ ዝተሰኹዐ በቲ ዝገብሮ ዘሎ ናብታ ሰዓት ናይ ኢትዮጵያ ከይዱ ኢድ እናነስአ ልቡ እናሃረመ ህዝበይ እናበለ ዓዲ ቦታተይ እናበለ ቀብሪ ዓዲ ኣቦይ እናበለ ክልተ ህዝቢ ኣይኮና ሓደ ህዝቢ ኢና እናበለ ዶባት ይፅናሓልና እናበልና ኢሳያስ ከም ውልቀ ሰብ ሓደ ስሩዕ ሰላይ ኢትዮጵያዊ ሰላይ ዝብል መደምደምታ እዩ። ስለዚ ኤርትራ ፈቲኹም ፀሊእኹም ኢሳያስ ብዝገበረ ገይሩ ወታደራዊ ዶ ፀጥታዊ ዶ ዲፕሎማሲያዊ ዶ ንግድ ዶ እናበለ ንሓይሊ ኤርትራ መንእሰይ ኤርትራ ፀንቂቑ ናብ ደገ ከም ዘስፍር ናይ ኢትዮጵያ ሓይልታት ከዓ ብስምምዕ ደረጃ ኣትዮም ዝብል ወታደራት ክእቱ እዩ፣ ነጋዶ ክእቱ እዩ፣ ሰባት ክእቱ እዩ። ብውሽጢ ውሽጢ ከዓ ኩሉ ዝተቆፃፀሮ ልክዕ ከምታ ናይ ፌደሬሽን ጦር ሰራዊት መፂኦም ነቶም ፖሊስ ኤርትራ ዝማርኽዎ እሞ ኣብ መጨረሻ ኣውርድዋ ኣውርድዋ ዝተባሃለ እዚ ከይበድን ደቂ ኤርትራ ክንጥንቀቕ ኣለና። መድሃኒቱ እንታይ እዩ? መድሃኒቱ ንሎሚ ንፅባሕ ዘይባል ኣብ ዘዘለና ሃሊና ወድና ጓልና ደቂ ኤርትራ ወሰንና ክተት ዝግብኦ ሎሚ እዩ። እቲ ኣብ ተጎርባ ይከኣልዎ ከመይ ዘይከኣል ዝበልዎ እቶም ቀዳማይ ኣቦ ሕጂ እውን ይከኣልዎ ከመይ ዘይከኣል ኢልና ደቂ ኤርትራ ክንትስእ ኣለና። ብሓድነትና ከዓ ክንምልሰልና ብሓድነትና ተላዚምና ከዓ ዘዋጣጣና ኣገባብ ስትራቴጂ ከስኣልና መራሕቲ ኣለዉ። መራሕቲ ተቐቢሮም ዘለዉ መንእሰያት ምሁራትን ለባማትን ተቐቢሮም ኣብ ኤርትራ ኣለዋ። ኤርትራ ወላዲት ብዙሓት እያ ኣለዉ። ኤርትራውያን ግደፍ ንኤርትራ ንቀርኒ ኣፍሪቃ ክመርሑና ዝኽእሉ ባይታ እንተ ተፈጢሩሎም እቲ ባይታ ከ እንታይ እዩ? ባይታ ሓድነትና እዩ። ስለዚ ኩሉ ዓቕምታትና ናብ ሓድነት ገጽና ንጽበዮ። እቲ ዝኸይድ ንርኣዮ። ግን ክቕድመና እዩ እናበልና ካብዚ ናይ ሸብሸብ እናበልካ ጉያ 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 ካብታ ዘለና ከባቢና ክሳብቲ መጨረሻ ስቴፕ ባይ ስቴፕ እምኒ ብእምኒ ጡብ ብጡብ እናነጠቕና ንሓድነት ኤርትራውያን ክንሃንጽ ክንበቅዕ ኣለና። እዚ እንተ ደኣ ጌርና ዋላ ዝተወስደ ይወሰድ እቲ ሓድነትና ሓይልና ስለ ዝኾነ እቲ ሓድነትና ንፀላእትና ዘፍርሕ ስለ ዝኾነ ሓድነትና ተተረጋጊፅካ ክንድግፈኩም ክንሕግዘኩም ዝብሉ ባዕላቶም ክመፁና ስለ ዝኾኑ ኣሕዋተይ ኤርትራውያን ሓድነትና ምስ ኩሉ መልክዓትና ልዕሊ ኩሉ እዩ። ኩልና ወድና ጎልና ነዚ ክንደፍእ ይግባኣና። ኩልና ናይ ምስልምና ኣመንቲ ዘለና ድዩ፣ ናይ ክርስትና ኣመንቲ ዘለና ድዩ፣ ናይ ካልእ እምነት ዘሎ ድዩ፣ እታ ዓባይ ፒክቸር ኤርትራ ትብል ኣቂምና ኣቐሚጥና ንስኻ ንስኺ ዝብል ንሕድሕድ ምቅስሳር ገዲፍና እታ ሓድነት ዝብል እምነ ኩርናዕ ሒዝና እቲ ሓደ ፀላኢና ዓብይ ፒክቸር ኢሳያስ ኣፈወርቂ ዝበሃል ከዳዕ ህዝቢ ኤርትራ ኢትዮጵያዊ ሰላይ እኮ ነዚ ኢትዮጵያዊ ሰላይ ክንምክቶ እንተዘይክኢልና ዓለም ኣይገብር ኣለ ንህዝባዊ ግንባር ይፀርፍ ኣለኹ ኣለ ንመሪሕነት ህዝባዊ ግንባር ብፍላይ ግን ፈልየ ነዚ ዝተሰቋ ኢምፕላንት ዝኾነ ኢሳያስ ኣፈወርቂ ይወቅዕ ኣለኹ። ስለዚ ኢሳያስ ሒዝዋ ነዛ ዓባይ መርከብ ኤርትራ ትበሃል ኣብ ዘይኣቅጣጫን ኣብ ዘይለዓታን የእትዋ ኣሎ። ስለዚ ሓድነትና ሓድነትና ለይትን መዓልትን ሓድነትና ንቃል ብሓድነት ከዓ ኩሉ ንመልሶ። እዚኣ እያ ክብላ ዝደሊ ወዲ። Thank you። እዋ እዚኣ ዝረሳዕክዋ ዓሰብ እዚ ዝግበር ዘሎ ከይሕበር ንኤርትራውያን መጠንቀቕታ ተዋሂብዎም ኣሎ። ምናልባት እዚኣ ንያና ተስፋይ እውን ኣይኮነን ንኩላና ከም ሓበሬታ እዩ። እዚ ዝኸይድ ዘሎ ለውጢ ኣብ ዓሰብ ብዝኾነ ይኹን መልክዕ ናብ ወፃኢ ከይንገር ከይሕበር ነዚ ዝገበረ ከዓ በቲ ዝለዓለ መቕፃዕቲ ከም ዝቕፃዕ ተነጊርዎም ኣሎ። ኣብ ዓሰብ ንዘለዉ ብፍላይ ነዚ ጉዳይ እዚ ንዝፈልጡ ኤርትራውያን ንሳ እያ ክብል ዝደሊ። ካልእ በዛ ዝበላ ኣያና ተስፋይ ሻለቃ ዳዊት ወልደ ገርጊስ ሎሚ ንግሆ እውን ምስ ሸገር FM ሬድዮ ናይ ኢትዮጵያ ብጋዜጠኛ ማእዛ ብሩ ዝምራሕ ማለት እዩ ኢንተርቪው ተገይሩሉ። ልክዕ ነዛ ዝጸንሐ ገሊጹ ኣሎ። እቲ ናይ መፈንቅለ መንግስቲ ኣብ 88 89 ዝተገብረ ቅድሚ ከምኡ ምግባሩ ኣብ ናቕፋ ከም ዝኣተወ ሻለቃ ዳዊት ወልደ ገርጊስ በቲ ሽዑ ዝነበረ መሪሕነት ከዓ ጥራይ ንስኻትኩም መፈንቅለ መንግስቲ ግበሩ እምበር ምሳኹም ብሓደ ኮይንና መንግስቲ ክንተክል ኢና ከም ዝበልዎ ንዕኡ ኣረጋጊጹ ምስ መጸ ድማ መንግስቲ ክፍንቀል ከም ዝኣዘዘ ባዕሉ ሻለቃ ዳዊት ወልደ ገርጊስ ሎሚ ተዛሪቡ ኣሎ። ወያነ ክኽልክለና እንድዩ ዝብል ሕቶ ሎሚ ጥራይ ዘይኮነ ሽዑ እውን ቀሪቡ ነይሩ። ሽዑ ግን ኣዝዮም ንኣሽቱ ስለ ዝነበሩ ካብቲ ናህና ሓይሊ ዝወፁ ይኮኑን ባዕልና ክንእርንበልኩም ኢና ከም ዝተባህሎ ዳዊት ወልደ ገርጊስ ኣረጋጊጹ ኣሎ ሎሚ። ነዚ ናይ ሎሚ ኢንተርቪው ናይ ዳዊት ወልደ ገርጊስ እንድሕር ደኣ ክትሰምዕዎ ደሊኹም ኣብ ናይ ጽባሕ ናይ ሸገር ሬድዮ እውን ክመሓላለፍ ከም ዝኾነ እዩ ተነጊሩ ዘሎ። ኣብ ዌብሳይት እውን ክትረኽብዎ ትኽእሉ ኢኹም። Thank you። ያ ናብ ዝቕጽል ሕቶ ክንሓልፍ ተደኣ ኮይኑ ክትሓልፉ ትኽእሉ ኢኹም። ክውስኸልካ ዝኽእሉ ቁሩብ ክውስኽ ኣሎ ሓይሊ መንእሰይ። እዋ ቀጽል ኣያ ተስፋይ። ኣሕዋት ደቂ ኤርትራ ንሕና ብናይ ትማሊ ዝሓለፈ 30 ዓመትን ብናይ ትማሊ ዝሓለፈ 20 ዓመትን ከይንመዝን ክንጥንቀቕ ኣለና። ኣብ ዝሓለፈ 20 ዓመት ኣብ ዝሓለፈ 30 ዓመት ብዙሕ ዘይንፈልጦ ንሕና ኸዓ ዘይንድግፎ ተመክሮታት ብጎረባብትና ኣብ ልዕለና ከም ዝተኻየደ ንጹር እዩ። ሓደ ክብሎ ዝደሊ ህዝባዊ ወያኔ ምስ ህዝባዊ ግንባር ኮይኑ ንተጋድሎ ሓርነት ኤርትራ ሃሪሙ። ህዝባዊ ወያኔ ናይ ውግእ ባድመ ድሕኻት 80,000 ዝኾኑ ኤርትራውያን ሰጒጉ። ሕራይ ህዝባዊ ወያኔ ትማሊ ኣብ ኢትዮጵያ ዝነበሩ ተቃወምቲ ብግቡእ ኣይደገፈን፣ እኳ ደኣ ፋሕፋሕ እትዩሎም። ሕራይ ጽቡቕ። ኣሕዋተይ፣ እዚ ባእታታት እዚ፣ እዚ ክንጽብጽቦ ዝጸናሕና ኣብዛ ህሉው ሰዓት ኣሎ ድዩ የለን? ኣሎ ድዩ የለን ክንመዝን ይግባኣና። ኣነ ኣባል ተጋድሎ ሓርነት ኤርትራ ስለ ዝኾንኩስ፣ ህዝባዊ ወያነ ምስ ህዝባዊ ግንባር ተሻሪኹ ስለ ዝወግኣንስ ናይ 30 ዓመት መርዘይ ከውፅእ ክብል ንደቀይ ንደቂ ደቀይን ክልክም ኣነ ኣይደልን እየ። ንደቀይ ታሪክ ሰሪሐ ብሓድሽ ኣተሓሳስባ ኣተሓሳስባን ኣገዳስባን ኣብዚ ባይታ እዚ ክገድፎም ይደሊ። ኣብዚ ባይታ እዚ ክገድፎም ይደሊ። ስለዚ ቀዳማይ ናይ ኢትዮጵያውያን ብፍላይ ከኣ ኣምሓራ ከምኡ እውን ኦሮሞ ብፍላይ ኣምሓራ እንተ ደኣ ንኤርትራ ብዚ ዘለናዮ በዚ ኢሳያስ ዕድል ሂቡና ዘሎ ክንጭብጦ እንተ ደኣ ኮይኑ ኣብ ግብሪ ክነውዕሎ እንተ ደኣ ኮይና ቀዳማይ ናይ ዕንቅፋት ባእታ ህዝባዊ ወያነ ሓርነት ትግራይ ወይ ከዓ ህዝቢ ትግራይ። ስለዚ ንህዝቢ ትግራይ እቲ ከም ቅድሚ ናይ ዝኾነ ይኹን ንህዝቢ ትግራይ ብፍላይ ከዓ ነቲ ሓይሉ ነቲ ወታደራዊ ሓይሉ ፖለቲካዊ ሓይሉ ህዝባዊ ወያነ ነዚ ክነንበርክኽ ኣለና። እዚ ምስ ነንበርክኾ ግን ኩሉ ነገር ፍቱሕ እዩ። ኤርትራውያን ከዓ በዚ ፋሕ ፋሕ ኢሎሞ ዘለዉ መንእሰዮም ፋሕፋሕ ኢሉ ትሕዝቶ ፋሕ ኢሉ ሓይሎም ተዳኺሙ ኣብ ዘሎ እዋን ድላይና ንምትግባር ግን ኣየፀግመናን እዩ ዝብል መደምደምታ በፂሖም ስለ ዘለዉ ኣሕዋተይ በዛ ሰዓት ናይ ትማሊ ዘይኮነ ትማሊ ተገይሩ ተፈፂሙ እንድዩ ሎሚ ክንሓስብን መሻርክትን መመዛዝንትን መሓዛን ክነለልን ክንደሊ ክንፍትሽን ኣገዳሲ እዩ። ኣብ ዞባ ቀርኒ ኣፍሪቃ ኣብ ቀይሕ ባሕሪ ነቲ ብዝተፈላለየ ተሰሊፉ ዘሎ ናይ ኣሰላልፋ መልክዕ ተመልከትዎ። በቲ ሓደ በዓል ስዑድያ በዓል ኢማራት ዘለዋ ኣሜሪካን ምዕራብን ዘለዎ ሓይልታት ይስለፍ ኣሎ። በቲ ሓደ ከዓ በዓል ኢራን በዓል ራሽያ ከምኡ በዓል ቻይና ዘለዉ መልክዓት እውን ይኸይድ ኣሎ። ንሕና ገበጣ ኢና። በዓል ኢሳያስ በዓል ኣብይ ገበጣ እዮም። ገበጣ ናቶም ገበጣ እዮም ዝፃወቱ ዘለዉ። ብዘየገድስ ኣብ ቀይሕ ባሕሪ ስትራቴጂካዊ ዝኾነ ኮንትሮል መን ይገብር ንመን ከ መሳርሒ ንገብር ተባሂሉ እዞም መሳርሕታት እዚኦም ከዓ መፂኦም ኣሎ። ነዚ ብኸመይ ንምልሶ? ንሕና ከም ንሰለፍ መሳልፍትና ኣብዛ ሰዓት እዚኣ መን ይኹን? ኣነ ብወገነይ ከም ኣብ ተመክሮ ዝተቃለስኩ ዋላ እኳ ምስ ህዝባዊ ወያነ ዓብዪ ዝኾነ ጋግ ፍልልያትን ቅርሕንታን ቂምታን እንተነበረኒ በዚ ሰዓት እዚ ግን ኣመዛዝናይ ክቕይር ግዴታ ኮይኑ ኣሎ። ንሱ ከዓ እንታይ እዩ? ንሕናን ህዝቢ ትግራይ ከምቲ ምስ ኩሉ ጋዕገልጠምና ብሓደ ኮይንና ምስ ህዝቢ ትግራይ ነፃነትና ዘምፀናዮ ዘረጋገፅናዮ ሕጂ እውን እንተኾነ መዕገቲ ምስ ህዝቢ ትግራይ ምሕዝነትና ብዘይ ቃል ዓለም ክንገብር ኣለና ዝብል እምነት ኣለኒ። ግን ከ ንዝሓለፈ ክንምዝን ኣለና። ኣብዝን ኣብዝን ተቐዳዲምና ኣብዝን ተቐዳዲምና ክድገመሉ ዘይክእል ኣብ ማዕረ ባይታ ዘቐምጠና ንዓኹም ንዓና ረብሓ ህዝቢ ኤርትራ ንረብሓ ህዝቢ ትግራይ ዘርብሕ መንገዲ እንታይ ኣሎ ዝብል ስትራቴጂ። ሄሎ። ንወረራ ናይ ባድመ እዚ ኤርትራ ዘሎ ደቂ ኤርትራ መታን ከጥነት ጥራሓ ከትርፍ እሞ ድላይ ክትገብር ባዕሉ ዘዝኣጎዶ ባዕሉ ዝመስከሮ ናይ ዶብ ሕቶ ኣይኮነ ናይ ካልእ ናይ ዶብ ባዕሉ ዝመስከሮ ናቱ ዕላማ እዩ። ናይ 80,000 ምስጓም ውፅኢት ናቱ እዩ። ዋላ እኳ ወያነ በቲ ክገብሮ ዝግባእ ክገብሮ ካልእ ፈተነታት ክገብሩ ዕድል እውን እንተነበሮ። ስለዚ ካብዛ ሰዓት እዚኣ በቲ ትማሊ ዘይኮነ ኣመዛዝና ካብቲ በፂሕናዮ ዘለና ኢና ክንብል ዘለና። ኣሕዋተይ ካልእ ጭቡጥ ተመክሮ ክበኩም። ኣብ ካልኣይ ውግእ ዓለም ጃፓንን ኣሜሪካን ክዋግኣ እንከለዋ ሕቡራት መንግስታት ኣሜሪካ ኣብ ልዕሊ ክልተ ከተማታት ኣብ ውሽጢ ክልተ መዓልቲ 260,000 ብክልተ ቡምባ ወዲኦም። ኣብ ክልተ መዓልቲ ንሕና ብ80,000 ንሕና ብገለታት ንዛረብ 260,000 within 2 days። እቲ ቦታ እውን ኣብ ኣገልግሎት ይውዓል ኣይውዓል ክሳብ ሕጂ እውን ኣብ ሕቶ ምልክት ዘሎ። ነዚ ጥሒሶም ግን ጀርመናውያን ጃፓናውያን እንታይ ኢሎም? ይቕረታ ንህብ፣ we forgive but we never forget። ይቕረታ ንህብ ግዳኻ ኣይንርስዕን። ሕጂ እውን እንተኾነ ንሕና ነዚ ሓድሽ ወለዶ እቲ ዘገድሰና እቲ ትማሊ ዝተጋመናዮ እቲ ትማሊ ዝሓመምናዮ ዝተቆዘናዮ ዘይኮነሲ ነዚ ሓድሽ ወለዶ ብኸመይ ተኣሳሰር ብኸመይ ስትራቴጂ መሓዙት ነጥየሉ ንኸይድገም ከዓ ምስ ፖለቲከኛታት ተጋሩ ምስ ትግራይ ከመይ ጌርና ምትእስሳርና ጌርና ታሪክ ኣብ ቀርኒ ኣፍሪቃ ዝስርሓሉ መንገዲ ተፍትሽ ክካየድ ኣለዎ ዝብል ዓው ኢለ ዝዛረበሉ እዩ። ዓው ኢለ ዝዛረበሉ እዩ። ኢሳያስ ኣብ ጫፍ መልሓስ ሃበና ጭፍራ ወያነ ወያነ ከምዚ ተሰሪቆምላ ከምዚ ዝብል ኣብኡ ክንነብር ኣይንደልና። ክንሰግር ኣለና። ኣከባቢና ኣሰላልፋ ሓይልታት መነ መን እዮም፣ መን እዩ ታርጌት፣ ድሕሪ ታርጌት ከ መን እዩ ታርጌት ዝብል ብግቡእ ክንመዝኖን ብግቡእ ክንሪኦን ይግባኣና። ስለዚ ነዚ ርእይቶ እዚ ነፍሲ ወከፍ ወዲ ኤርትራ ከስተማቕሮ ክሕይሮን ዳይጀስት ክገብሮ ኣለዎ ዝብል እምለኒ እሞ ነዚኣ እየ ክውስኽ ዝደልያ። Thank you. ሕራይ እሞ ሓይሊ መንእሰይ I don't know ክንደይ ሕቶታት ከይህልወኩም እዩ። 2, ABC. ኦኬ ጎተና። 3, 4, 5. ኦኬ ሕራይ ቀፅሉ በሉ። ኦኬ ጎተና ታንክ ዩ። ኣቤል ኣለኻ ዲኻ? ኣቤል። ኣለኹ ኣለኹ ሓይሊ መንእሰይ ኣለኹ ኣለኹ።